እቲ ብጣዕሚ ዝገርም ኩሉ ትግራዋይ ከም ሓደ ኮይኑ ተቓሊሱ እዩ። እቲ ዝገበሮ፣ እቲ ዝነበሮ ኣስተዋፅኦ ብዘየግድስ ናይ መን ይዓቢ፣ ናይ መን ይሰፍሕ፣ ናይ መን ይንእስ፣ ናይ መን ይዓሙቕ ካሊእ ነገር እዩ። ብመሰረቱ ግን እቲ ሓሳብ ከም ህዝቢ ካብዚ ሓደጋ እዚ ክነናግፎ ኣለና ኢሉ ኩሉ ዜጋ ተቓሊሱ እዩ። እዚ ከዓ ነቲ ዓወት መሰረት ኮይንዎ እዩ። ነቲ ሕጂ በፂሕናዮ ዘለና ደረጃ እውን መሰረት ኮይንዎ ኢለ ዝኣምን። ንሱ እዩ ከዓ እቲ ዋና ነገር። ስለዚ ካብዚ ተበጊስና ኣብ ወፃእ ዘሎ ህዝብና ይኹን ኣብ ዓዲ ውሽጢ ዘሎ ህዝብና ይኹን ልክዕ ኣብ ሓደ ከባቢ ከም ዘሎ ኮይኑ ተቓሊሱ እዩ። ኣብ ሓደ ከባቢ ከም ዘሎ ኮይኑ ተቓናጅዩ ተቓሊሱ እዩ። እና እዚ ናይ ዓወት መሰረትና እዩ፣ ሕጂ እውን ክቕፅል ዘለዎ እዩ። ካብዚ ሓሊፉ እቶም ዝተባሃሉ ነገራት ሓለ ሓሊፉ ዝተፈላለዩ ሚድያ ወይ ምናምን ግዜ ረኺብና ተኣሽሙ ክነብል ክነዳምፅ ክንምኩር ከለና እዚኦም ዝተባሃሉ ወረታት ንሰምዖም ኢና። ብወረ ኢና ንሰምዖም። ብመሰረቱ ኣብዚ ዘለና ሕጂ ኣብዛ መድረኽ ዘለና ላዕለዎት ኣመራርሓ ናይቲ ሰራዊት እንእዝዝ ዘለና ሰባት ኢና። ኣብታ በረኻ እውን ምስቲ ህዝብን ምስቲ መንግስትን ተጋዲልና ኢና። ናብዛ ደረጃ እዚኣ ክንበፅሕ እውን ናይ ባዕልና ኣስተዋፅኦ፣ ናይ ባዕልና ተኣሽሙ ኣበርኪትና ኢና። ሕጂ እውን ድልየትና እሱ እዩ። እዚ ፀላእ እዚ ክጠፍእ ኣለዎ። ምክንያቱ ህዝቢ ትግራይ ዘጥፍእ ፀላእ እዩ። ካሊእ ድልየት የብልናን፣ ካሊእ ድልየትን ባህግን የብልናን። ሓቂ ንምዝራብ ኣብ ዘለና ኩላትና ወይ ጥረታ ወፂና ዝነበርና ኢና ወይ ብዝተፈላለየ መንገዲ ኣብ ናይ ባዕልና ዓለም ዝነበርና ሰባት ኢና። ህዝቢ ትግራይ ተደፊሩ ከም ተጋሩ መጠን ንህዝቢ ትግራይ ዝደፈረን ናብ ሕቶ ዘእተወን ከም ተጋሩ መጠን ንሕና እውን ናይዚ ሓደጋ እዚ ሰለባ ኢና። ስለዚ ምስ ህዝብኻ ተቓሊስካ ዘለካ ዓቕምን ክእለትን ምብርካት ግድን እዩ፣ ግዴታና እዩ። ናይ ድሌት ጉዳይ ኣይኮነን። ስለዚ ሕጂ እውን ድሌትና እሱ እዩ። ዝሓለፈ ቃልሲ እውን ሓቢርና ተቓሊስና ኢና፣ ኣብዚ በፂሕና ኢና። ሕጂ እውን እታ ዝቐረየትና ዕድመ ኣብዚ እናሃለና እዚ ኩነታት እዚ ስለ ዝተፈጠረ እታ ዘለትና ክእለትና ዓቕምን ብምብርካት ህዝቢ ትግራይ ካብቲ ሓደጋ ንምንጋፍ ዝገብሮ ቃልሲ ምስ ትግራይ ኮይንና ክንቃለስ ኣለና ኢልና ኢና ንጋደል ዘለና። ኣነ ሕጂ ናይ ማንም ፓርቲ ኣባል ኣይኮንኩን። ተጋዳላይ ህዝቢ ትግራይ ግን እየ። ግን ኣብ ሓደ ወቕቲ ተጋዳላይ ህወሓት ኮይነ ተቃሊሰ ኣብዚ በፂሐ እየ። ህወሓት ነፍሲ ወከፍ ትግራዋይ ኣብ ነፍሲ ወከፍ ትግራዋይ ልቢ፣ ኣብ ነፍሲ ወከፍ ትግራዋይ ገዛ፣ ኣብ ነፍሲ ወከፍ ትግራዋይ ህይወት ናይ ባዕሉ ታሪክ ዘለዎ እዩ። እዚ ተፈተወ ተፀልአ ዝኾነ እዩ። ንምንታይ ህዝቢ ትግራይ ብሓደ ወቕቲ ተቃሊሱ ክዕወት ተኮይኑ መሪሕ ውድብ የድልዮ። መሪሕ ውድብ ኮይኑ ከዓ መሪሑ ናብዚ ደረጃ ኣብፅሕዎ እዩ። ፀላእትና እውን ነዚኦም ኣብ መሪሕ ውድብ ወይ ድማ ኣብ መሪሕነት ዘትኩሩ። ሓደ ህዝቢ ብዘይ መሪሕነት የትም ክበፅሕ ይኽእል። ስለዚ ሕጂ ዘድልዮ ህዝቢ ትግራይ ቁኑዕ ህዝባዊ መሪሕነት እዩ። እዚ መን ይኹን መን ብዘየግድስ። ስለዚ እቲ ሕጂ ዘሎ ኩነታት ብወረ ዝበሃልን ሕጂ ብሕቶ መልክዕ ዝቐረበን ብመሰረቱ ህዝቢ ትግራይ ኣበይ ናይ መሪሕነት ኮይኑ ይቃለስ ፍሉጥ እዩ፣ ብዘይ ምንም ጥርጥር። ዝመረፆ ሓይሊ ኣለዎ። እቲ ዝመረፆ ሓይሊ ከዓ መንግስቲ ኣቋቒሙ ኣሎ። እቲ መንግስቲ ከዓ ሓላፍነቱ ክዋፃእ ክእል ኣሎ። ፀላእቲ እንተመፂኦም ክጋፈጥ ኣሎ። ሓደጋ እንተመፂእዎ ክመርሕ ክእል ኣሎ። እዚ እየ ዝኣምን ኣነ። ስለዚ ኩላትና ዝእዝዘና መንግስቲ ኣለና። እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዩ። እዚ ክፍለጥ ኣለዎ ብደንቢ። ካብዚ ወፃእ ማንም ዝእዝዞ ሰራዊት የብልና። ከምኡ እንተኮይኑ ናይ ህዝቢ ትግራይ ሰራዊት ምዃኑ የቋርፆ ኣሎ ማለት እዩ። ምክንያቱ ህዝቢ ትግራይ ዝሰልጠነ ህዝቢ እዩ። ህዝቢ ትግራይ ብኣግባቡ ማሕበራዊ ህይወቱ ዝመርሕ ህዝቢ እዩ። ስለዚ ከመይ ይምራሕ ማሕበረሰብ፣ ከመይ ማሕበራዊ ህይወቱ ይመርሕ ከዓ ዝፈልጥ ህዝቢ እዩ። ነዚ ክብል ከዓ ኣብ ዝመስሎ ውድብን መሪሕነትን ይስለፍ፣ ንዝመስሎ ይመርፅ። ዝተመረፀ መንግስቲ ከዓ ስርዓት ብዘለዎ መንገዲ ከመይ እቲ ህዝቢ ክምራሕ ከም ዘለዎ መንግስታዊ ኩሉ ዓይነት ናይ መንግስታዊ መዋቕራት ወይ ትካላት ኣቋቑ ይመርሕ። በዚ መንገዲ ከዓ እቶም መኸተታት ይምክቶም ኣሎ። እዚ ኢና ንኣምን ዘይኮነስ እቲ ሓቂ እዚ እዩ፣ እቲ ክኾን ዘለዎ እውን እዚ እዩ። ስለዚ ካብዚ ወፃእ ዝበሃሉ፣ እቶም ዝተባሃሉ ከምዚያ ኮይኖም፣ እቶም ወታደራዊ መራሕቲ ከምዚ ኮይኖም ነንባዕሎም ከምዚ ዝተፈላለየ ነገር፣ ገለገሊኡ ያው ግዜ ስለ ዘይብልና ኣይንሰምዖምን፣ ግን ኣብ ገለገለ ግዜ ትሰምዖም ኢኻ። ስለዚ ንሕና ናይ ዝኾነ ዓዲ ጓሳ ኣይኮንና ወይ ዝኾነ ዝተኸፋፈለ ሕብረተሰብ ኣይኮነን። ስርዓት ዘለዎ ዝሰልጠነ ሕብረተሰብ እዩ። ናይ ባዕሉ መንግስቲ ኣቋቒሙ ብስርዓት ብዘለዎ መንገዲ ዝምራሕ እዩ። ስለዚ ዝመርሐና መንግስቲ ኣሎ። መንግስቲ ማለት ከዓ ህዝቢ ማለት እዩ። ህዝቢ ዝመስረቶ፣ ህዝቢ ዝመረፆ መንግስቲ እዩ። ስለዚ ዝእዝዘና ህዝቢ ትግራይ እዩ። ብመን ገይሩ? በቲ ዝመረፆ መንግስቲ ገይሩ። ንሕና ንጋደል ንህዝቢ ትግራይ ኢና። ኣብ መን ትእዛዝ ኮይንና፣ ብመን እናተመራሕና? በቲ ዝመረፆ መንግስቲ ማለት እዩ። ኣብዚ ውሽጢ ኮይኑ ማንም ሰብ ክጋደል ይኽእል እዩ። ክጋደል እውን ኣለዎ፣ ግዴት እዩ። ከም ትግራዋይ ክብርታትን መንነትን ሓልዩ ኣኽቢሩ ካብ ጥፍኣት ክድሕን እንተኮይኑ ዘለዎ መማረፂ ከም ተጋሩ ሓደ ኮይንካ ምግዳል እዩ። እና ካብዚ ኣንፃር እዚ ሓደ ተጋዳላይ ናይ ሰራዊት ትግራይ ኣነ፣ ተጋዳላይ ኣብ ዝኾንኩሉ መንግስቲ ይመርሐኒ። ካብዚ ዝወፃእኩሉ ከዓ ኣብ ዝደለኽዎ ፓርቲ ክኣቱ ይኽእል እየ፣ ዝኽልክለኒ የለን። ግን እቲ ክፍለጥ ዘለዎ ህዝቢ ትግራይ መሪሕ ይደሊ እዩ። መሪሕ ከዓ ኢሉ ኣብ ዝኾነ ግዜ ተጠፍጢፉ ዝመፅእ ኣይኮነን። ንነዊሕ ግዜ ኤክሰርሳይዝ ተገይሩ ኣብ ቃልሲ ዝበሰለ መሪሕ የድልዮ። መሪሕ ክኸውን ዝኽእል ማንም ሓይሊ በዚ ክሓልፍ ክእል ኣለዎ። ህዝቢ ኣብ ዘካየዶ ሰፊሕ ቃልሲ እዩ ዝፍጠር መሪሕነት ማለት። ስለዚ ህዝቢ ትግራይ እኮ ናይ ብሓቂ እቲ ሕጂ ዝገጠሞ መከራ ንምምካት ብዝሓለፈ ቃልሲ ዝፈጠሮ ዓቕሚ ስለ ዝነበሮ እዩ ዘሽንፎ ዘሎ። ካብ ገዝኡ ተፀዊዑ ክፍለ ጦር ዝመርሕ፣ ኮር ዝመርሕ ዜጋ ዘለዎ እኮ እዩ ትግራዋይ። ካብ ሕርሽኡ፣ ካብ ንግዱ መፂኡ ኮራት ከዋግእ ዝኽእል፣ ኮራት ከሰልጥን ዝኽእል፣ ክውድብ ዝኽእል ሃፍታም ዜጋ ዘለዎ እዩ ህዝቢ ትግራይ። እዚ ስቕ ኢሉ ኣይኮነን ተፈጢሩ። ኣብ ሓደ ወቕቲ ንህዝቢ ትግራይ ዝመርሕ ብዝነበረ መሪሕ መሪሕነትን ብናይ ህዝቢ ትግራይን ዝተፈጠረ እዩ፣ ዝተፈጠረ ዓቕሚ እዩ። ስለዚ ሕጂ እውን መሰረትና እዚ እዩ። እና ኣነ ከም ተጋሩ፣ እዞም በለካ ለኽዕካ በቲ በቲ ዝመፁ ኣጀንዳ ሓንቶ ዝበልናዮ ነገር ኣሎ። ፀላእትና ብዙሕ ነገር እዮም ዘምርቱ። ቅድሚ ኩሉን ልዕሊ ኩሉን ሓድነትና ንምብታን፣ ካብኡ ቀፂሎም ከዓ ብዘይ መሪሕነት ክንተርፍ ንምግባር። እዚ ለይትን ቀትርን እንተይደቀሱ ዝሰርሕዎ ስራሕ እዩ። ስለዚ ማንም ሰብ ዘየለ ነገር ኣሎ ኢሎም እናፈጠሩ ዘውርይዎ ወረታት እዞም ፀላእቲ እዚኦም ናይ ፀላእ ምዃኑ ክፈልጥ ክኽእል ኣለዎ። ፈሊጡ ይኹን ዘይፈለጠ ኣብዚ ዝድመር ዜጋ ወይ ትግራዋይ እንተልዩ እውን ናይ ፀላእቲ ምርኩስ ይኾን ከም ዘሎ፣ ንፀላእቲ ይድግፍ ከም ዘሎ ክፈልጥ ክኽእል ኣሎ። ሕጂ ኣብ ኩናት ኢና ዘለና። ብዙሕ ትግራዋይ፣ ብዙሕ መንእሰይ ትግራይ ኣብ ኩናት ዝስወአሉ ግዜ እዩ። ኣብዚ ግዜ እዚ በለካ ለኽዕካ ኣጀንዳ ኣልዒልካ ዝኾነ ዘይኮነን ምዝራብ ማለት እንታይ ዝኣክል መንቅርሳ ናይ ህዝቢ ትግራይ ምዃኑ ክፈልጥ ኣሎ ማንም ሰብ፣ ዝኾነ ይኹን ሰብ። ስለዚ ንሕና ኣብዚ ዘለና ሰባት ከም ላዕለዎት መራሕቲ ናይቲ ሰራዊት፣ ዕድመ ሂቡና ኣብዚ በፂሕና፣ ነዚ ኩነታት እዚ ርኢና፣ ነዚ ኩነታት እዚ ንፈትሕ ንቃለስ ኣለና። 40 ዓመት ንላዕሊ ብሓደ ተቃሊስና ኢና። ሕጂ ሓድሽ ተኣምር ኣይንርእን። ሕጂ ሓድሽ ተኣምር ኣይንፅበን። ሕጂ ሓድሽ ሓሳብ ንዓና ዝፈላሊ ክመፅእ ኢለ ኣይግምትን። እንፅበዮ ሓድሽ ነገር እውን የለን ካብ ዓወት ንላዕሊ። ምክንያቱ ብግልና መስዋእቲ ንከፍል ኢና መፂና። ብግልና እንፅበዮ ስልጣን የለ፣ እንፅበዮ ማዕርግ የለ፣ እንፅበዮ ሽመት የለ። ኣብ ከምዚ ዓይነት ተቃላሳይ ሰብ ፍሉይ ድልየት ክፍጠር ኣይክእልን። ነንባዕሉ ዘጓንፅ፣ ነንባዕሉ ሽግር ዝፈጥር ኣተሓሳስባ ክፍጠር ኣይክእልን። ስለዚ እዚ ምዃኑ ክፍለጥ ኣለዎ። ካልኣይ፣ ከም ህዝቢ ዝመርሐና መንግስቲ ኣሎ። እዚ መንግስቲ እዚ ከዓ ኣብ ዕጥቃዊ ቃልሲ ኣብቲ በረኻ እውን ተመሳሳሊ መሪሕና ኣሎ። ሕጂ እውን ይመርሕ ኣሎ። ካብዚ ወፃእ ህወሓት ዝበሃል ካሊእ፣ መንግስቲ ዝበሃል ካሊእ፣ TDF ዝበሃል ካሊእ፣ እዚ ኣጀንዳ ዝቐርፅ ዘሎ ፀላኢ ፀላኢ ምዃኑ ብዘይ ዋዕላ ሕድር ክፍለጥ ኣለዎ። ኣነ መን ይፈጢርዎ ኣይፈልጥን። እቲ ተግባር ግን ናይ ፀላኢ ኢለ እየ ዝኣምን። ምክንያቱ እታ ፀላእትና ተፍርሖም ሓድነትና፣ እታ ንፀላእትና ተፍርሖም ብቑዕ መሪሕነት ምህላው ንምብታን እዩ እዚ ከምዚ ዓይነት ኣጀንዳ ዝዝርጋሕ። ስለዚ ካብዚ ሓሊፉ ካሊእ ተልእኾ ኣሎ ኢለ ኣይኣምንን። እዚ ምዃኑ ግን ክፍለጥ ኣለዎ ብደንቢ። ፀገም ዘየብሉ ህዝቢ፣ ህዝቢ ትግራይ ኣብ ኩናት እዩ ዘሎ። ኣብ ናይ ድሕንነቱ ዘላቒ ብዝኾነ መንገዲ ንምርግጋፅ፣ ኩናት ከዓ መላእ ሕብረተሰብ ዝሳተፈሉ፣ ፈታኒ ሕብረተሰባዊ ምንቅስቃስ ዘድልዮ፣ እንድ ከም ህዝቢ እውን ብዝተወደበ መንገዲ ተቓሊሱ ዓወት ከምፅእ ዘግድዶ ኩነታት ኢና ዘለና። ኣብ ኩናት ኢና ዘለና። ከም ህዝቢ ኣብ ከቢድ፣ ሰባት እውን ህይወቶም ዝስእንሉ፣ ንብረት ህዝቢ ትግራይ እውን ብፀላእ እውን ንሕና እውን ነቲ ኩናት ክነሽንፍ ሃፍትና ኣሰባሲብና ንሰርሐሉ እዩ። ህዝቢ ትግራይ ገና ከም ህዝቢ እውን ከም ግለሰብ እውን ከም ቤተሰብ እውን ተኣኻኺቡ ናብርኡ እውን ከመዓራሪ ዘይከኣለ ኣብ ቀፃሊ ኩናት ዘሎ ህዝቢ እዩ። ስለ ዝኾነ እቲ ኩናት ናብ መወዳእትኡ ንምብፃሕ ብጥንቃቐ ኢና ኩላህና ተጋሩ መወዳእትኡ ክነብፅሖ ዘለና። ከም ህዝቢ እውን ናይ ባዕሉ ኣቋም ዘለዎ ህዝቢ እዩ። ነዚ ናይዚ ህዝቢ ኣቋም ኢና ንሕና ተኸቲልና ንቃለስ ዘለና። ኩላህና ተጋሩ ኣብቲ ኲናት ንሳተፍ ኣለና። ኣብ ደገ ዘለዉ ኣሕዋትና፣ ኣብ ከተማ ዘሎ፣ ኣብ ገጠር ዘሎ፣ ኩሉ ሕብረተሰብ ልቡ ሓደ እዩ። መወዳእትኡ መሰል ዓርሰ ውሳኔ ብዘላቕነት ምርግጋፅ እዩ። ዝነበረ ህዝቢ እዩ፣ ዘሎ እዩ፣ ዝቕፅል እዩ። ኣብ ዝኾነ ወቕቲ ፈተና ገጢምዎ ኣሎ፣ ነቲ ፈተና እዚ እዩ መወዳእትኡ ምብፃሕ እዩ። ነዚኣ ትኸውን ኩሉ ነገር ምግባር ጥራሕ እዩ ኣካል ናይዚ ህዝቢ እዚ ዝገብረካ። ካብዚ ወፃኢ ዘሎ ብምሉኡ ትኽክል ኣይኮነን። ንመን ይጠቅም? እዚ ቀጥታ ሕቶ እንድሕር ኮይኑ እንታይ እዩ? ሰራዊት ትግራይ ኣሎ ወይ TDF ንበሎ፣ ሰራዊት ትግራይ እሱ ሕጋዊ ዝኾነ እቲ መንግስቲ ብዘውፅኦ ሽም። ህወሓት ኣሎ ሕጋዊ ብዝኾነ መንገዲ ኣብ ፖለቲካዊ ናይ ውድድር ሜዳ ንኲናት ኣብ እንዳለወሉ ዝነበርና ግዜ ኣብ ትግራይ ዝነበሩ ፓርትታት ተወዳዲሮም እዮም። TPLF ተመሪፁ። ስለዚ ናይ ባዕሉ መንግስቲ ኣሎ። ህዝቢ ትግራይ ናይ ህልውና ፀገም ክገጥሞ ከዓ ሓላፍነት ኣሎ። ሕገ መንግስታዊ ሓላፍነት ኣሎ። ነዚ ሓላፍነት እዚ ክዋፃእ እዩ ፃውዒት ገይሩ ንመላእ ህዝቢ ትግራይ። ካብቶም ፃውዒት ተገይሩሎም መፂና ሕጋዊ ብዝኾነ መንገዲ ኣብቲ ቃልሲ ብዝነበረና ተመክሮ ሰራዊት ክነተሓባብር ኣሳይን ተገይርና። ንሕና ከዓ ፈቃደኛታት ኮይንና ሰራዊት ነተሓባብር ኣለና። ስለዚ ሕጋዊ መሰረት ዘለዎ ሰራዊት እዩ። ኩሎም ናይ ህዝቢ ትግራይ ተቋማት እዮም። መንግስቲ ትግራይ ናይ ህዝቢ ትግራይ ተቋም እዩ። ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪኻዊ ሓላፍነት ካብ ዝተሸከሙ ፖለቲካዊ ፓርትታት ኣብዚ ዓዲ ዘለዉ ከዓ TPLF ህወሓት እዩ። ህወሓት ኢልካ ምዝራብ ዘኹርዕ እዩ እምበር ንትግራዋይ ዘሕፍር ነገር እውን ኣይኮነን። ንብሄራዊ ክብርን ነፃነቱን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋእቲ ዝተኸፈለሉ ውድብ እዩ። ንኩላህና ተጋሩ እዚ ከም ሓወልቲ ኣኽሱም ክንንከባኸቦ ዘለና ኦርጋናይዜሽን እዩ። ዋላ ኣብ ዝኾነ ፖለቲካዊ ውድድር ተሳዒሩ ሕጋዊ ብዝኾነ መንገዲ ከም ፓርቲ ዝቕፅል እውን ንተጋሩ ክብሪ እዩ። ስለዚ ኣብ ዝኾነ ቦታ ብዝረብሕን ዘይረብሕን እንዳልዐልካ ንህወሓት ምንካእ ማለት ንብዙሓት ኣማኢት ኣሽሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ። ጥንቃቐ ዘድልዮ እዩ። ሕዚ ከዓ ናይ ሕጋውነት ፀገም እውን የለን ኣብ ትግራይ። ሕጋዊ ብዝኾነ መንገዲ ተወዳዲሩ መንግስቲ ተቋዊሙ፣ እዚ መንግስቲ እዚ ከዓ ነቲ ናይ ትግራይ መኸተ ዝምጥን ኣወዳድባ ኣመዓራርዩ። ኣብ መጀመርያ ዓብዪ ምድላው ኣይነበረናን። ኣብ ከይዲ ግን በዚ ካሊእ ህዝቢ ትግራይ ከተምኡ ገጠሩ ኣብ ወፃኢ ዘሎ ተኣኻኺቡ፣ ንሕና ከዓ ኣብቲ ቃልሲ ዝሓዝናዮ ተመክሮ ኣለና። ንሕና ዘለና ብቕዓት ባዕሉ ናይ ግልና ብቕዓት ኣይኮነን፣ ናይ ህዝቢ ትግራይ ደም ዝተኸፈሎ ኣብቲ ዕጥቂ ቃልሲ ዝረኸብናዮ ተመክሮ እዩ። ስለዚ ናይ ህዝቢ ትግራይ ሃፍቲ እዩ። ነዚ ኢና ተመሊስና ኣስተዋፅኦ ንገብር ዘለና ከም ግለሰባት ናይቲ ቃልሲ ኣካል ኮይና። ናይቲ ቃልሲ ዋና በዓል ቤት እቲ ህዝቢ እዩ። እቲ ህዝቢ እዩ ተዓዊቱ። መን መሪሕዎ? ሕጋዊ ዝኾነ መንግስቲ ኣሎ፣ ሕጋዊ ናይቲ መንግስቲ ሰራዊት ኣሎ፣ ብመሰረቱ እቲ ህዝቢ ኣሎ። ኩሉ ተኣሳሲሩ በብዓቕሙ ስለ ዝሰርሐ እዩ ኣብዚ በፂሕና። ገና ሕዚ እውን ኣብ ኲናት ኢና ዘለና። ሬሳ ተጋሩ ብኣግባቡ ኣይተቐበረን። ንብረትና ብኣግባቡ በቦቱ ኣይሓዘን ጥራሕ ዘይኮነስ ዝዓነወ ዓንዩ ኣሎ፣ ዝቐረየ እውን ስርዓት ብዘለዎ መንገዲ ኢኮኖሚያውን ማሕበራውን ህይወት ናይ ህዝቢ ትግራይ ናብ ቦትኡ ኣይመፀን። ሕዚ እውን ኣብ ቃልሲ ኢና ዘለና። ነዚኣ ትሕግዝ ነገር ብምግባር ኢና ኣካል ህዝቢ ትግራይ እንኸውን። ኣብዚ ዝለዓሉ ነገራት፣ ኣነ ኣብ ፖለቲካዊ ውድድር ማንኛውም ብግሊ ይኹን ብጉጅለ ትግራዋይ ንህዝቢ ትግራይ ይጠቅም እዩ ዝብል ሓሳብ ተምፅእ ፀገም የብሉን። ሕዚ ግን ነታ ኲናት መወዳእታኣ ንምብፃሕ ናብ ዓወት ንክበፅሕ እዚ ህዝቢ እዚዩ ናይ ሕጋውነት ፀገም የብሉ፣ ናይ ኣካይዳ ፀገም የብሉ። ባዕልኻ ዝተፀገምካ ፀገምካ ናብ ህዝቢ ትግራይ ምድብራይ ኣየድልን። ነቲ ጉዕዞ እዩ ፀገም ዝፈጥረሉ። ኣብ ታሪክ እውን ዘሕትት እዩ ዝመስለና። ኣነ መቐለ ስለ ዝሓዝና ኣኽሱም፣ ሽረ፣ ዓዲግራት ገና ኣማኢት ኣሽሓት ትግራዋይ ምዕራብ እኮ ሕዚ እውን ካብ መፅለሊ ወፃኢ ዝንከራተት ዘሎ። እቲ ኲናት መወዳእታ ኣብፂሕና፣ እዚ ህዝቢ እዚ ከመይ ጌርና ናብ ቦትኡ ንምለሶ? ኣብኡ ሓሳብ ዘለዎ ሰብ ኣየቕርብን። ንሕና ኣብ ሰራዊት ዘለና ሰባት እኮ ሕዚ ኣብ ሓፂር እዋን ነቲ ዝመፅእ መንእሰይ ኣሰልጢና፣ ወዲብና፣ ናይ ውግእ ኣካይዳ ኣስተኻኺልና፣ ለይትን ቀትርን ኣብ ስራሕ ኣብ ዘለናሉ፣ ኣብዚ መፂኦም ኣይሕግዙናን? ድሕሪ ምሕጋዝ ኮይኑ። ሶ፣ ንሕና ኣብቲ ሰራዊት ዘለና ምንም ፀገም የብልናን ጥራሕ ዘይኮነስ፣ ንህዝቢ ትግራይ ዝምጥን ናይ መኸተ ብቕዓት ካብ ምድላው እውን ዘይምህላው፣ ኣብቲ ፕሮሰስ እውን ዘይፈፀምናዮ፣ ወይ ሕዚ እውን ዘይፈፀምናዮ እንተሃልዩ፣ ከመይ ጌርና ነዚዩ ነማልእ ኢልና፣ 24 ሰዓት ብዘይ ድቃስ ኣብ ስራሕ ኣብ ዘለናሉ፣ ነዚ ዝሕግዝ ሓሳብን ነዚ ዝሕግዝ ድጋፍን እንተዘይኮይኑ፣ ናይ ፖለቲካ ኣቋም ዘይብሉ ህዝቢ፣ ናይ ሕጋውነት ሽግር ዘይብሉ ህዝቢ፣ ሰራዊት እውን ንምንታይ ከም ዝቃለስ ብኣግባቡ ዝፈልጥ፣ ምስ መራሕቱ እሂን ምሂን ኢሉ ዝኸይድ፣ ኣብ ዝለዓለ ናይ ሞራልን ናይ ዓወትን ጉዕዞ ዘሎ ሰራዊት ነዚ ምሕጋዝ ጥራሕ እዩ ሕጂ ንተጋሩ ዘድሊ። ኣነ ዓብዪ ናይ ሓድነት ፀገም እውን የብሉን እቲ ህዝቢ። ምንም ፀገም ዘይብሉ እንዳሃለወ ፀገም ከም ዘሎ ኣምሲልካ እሽታት ምልዓል ግዜ ኣለዎ፣ ቦታ ኣለዎ። ይህን ምሂን ኢልና ነመዓራርዮ ነገር እንተሃልዩ ሓቢርና ነመዓራሪ። ኩሉ ኣብቲ ዝሓለፈ ዕጥቂ ቃልሲ ከም ህዝቢ ነመስግን፣ ከም ሰራዊት ነመስግን። ኣብኡ ኣስተዋፅኦ ዝነበሮ ማንኛውም ትግራዋይ ብግሊ ይኹን ብፖለቲካዊ ፓርቲ እውን ነመስግን። ንዝነበረ ኣስተዋፅኦ ዲናይ ዝገበረ ሰብ የለን። ግን መዓዝ ታይ ትገብር ግን ምፍላጥ ጠቓሚ ይመስለኒ። ናይ ባህጊ ኣፈላላይ እውን የብሉ እዚ ህዝቢ እዚ። ግልፂ ዝኾነ ባህጊ እዩ ዘሎ። እዚ ኹናት እዚዩ ብኣግባቡ ሓፂሩ ካብቲ ሕጂ ዘሎ ናይ ኣሻጥር ፖለቲካን ካልኦት ኢኮኖሚያዊ ፀገማትን እና ኣብ ርእሲኡ ዝበፅሐ በደልን ወፂኡ ባዕሉ ብዝመረፆ መንገዲ ቀፃሊ ዕድሉ ምስትኽኻል እዩ ዝደሊ እዚ ህዝቢ እዚ። ነዚኣ ምምችቻው እያ ኸዓ። ነዚኣ ኣስተዋፅኦ ዘለዋ ስራሕ ኩላ ምስራሕ እያ። ኣብ ደገ ይኹን ኣብ ውሽጢ ኣብ ኩሉ ዘለና ተጋሩ። ስለዚ መራሕቲ ሰራዊት እውን ናይዚ እዩ። ሓደ ናይ ዕላማ ኣፈላላይ የብልናን። ሓቢርና ኢና ነቲ ዕጥቂ ቃልሲ እውን መሪሕናዮ። ነቲ ሕጂ በፂሕናዮ ዘለና ናይ ሰራዊት ውዳበን ናይ ውግእ ኣካይዳን እውን ሓቢርና ኢና ዲዛይን ገይርናዮ። ውፅኢቱ እውን ሓቢርና ኢና ኣምፂናዮ። ምንም ዓይነት ናይ ስራሕ ይኹን ናይ ኣካይዳ ይኹን ናይ ኣመራርሓ ይኹን ናይ ሕጋውነት ፀገም ዘለና ሰባት ኣይኮንናን። We are conscious people። ስለዚ TDF፣ TPLF፣ ክልል ትግራይ እንዳበልካ ኣብዚ ዘሎ ፀወታ ንዖም እውን ኣይጠቕሞምን፣ ነዞም ከምዚ ዝብሉ ኣካላት ንህዝቢ ትግራይ እውን ኣይጠቅምን፣ ንሰራዊት ትግራይ እውን ኣይጠቅምን። ዓብዪ ፀገም እዩ ሕጂ ዘሎ ንምባል ደልየ ኣይኮንኩን፣ ግን እተን ዝረኣያ ምልክታት ግን ኣይፅቡቕን። ሓቢርና ንቃለሶ። እቲ ኲናት ክዕወት እዩ። ሓገዝ ኩሉ ህዝቢ ትግራይ ከዓ የድልዮ። ስለዚ ኣብዚ እንታይ ኣስተዋፅኦ ኣለኒ ኢልካ ንባዕልኻ ካብ ምዕቃን ወፃእ ዝመፁ ሓሳባት ጥንቃቐ የድልዮም። ኩላህና ብጥንቃቐ እቲ ኲናት መወዳእትኡ ነብፅሖ፣ ክነብፅሖ ከዓ ኢና። እንድሕር ሓደ ሓደ ፀገማት ፈጢርና መስዋእቲ ነብዝሕ፣ ግዜ ነጓትት፣ ናብ ዘየድሊ ክሳራ ንምንታይ ንኣቱ? ስለዚ ኣብዚኣ ኣስተዋፅኦ ዘላታ ኩላ ከምቲ ዓንተ ወጀን ዝበሎ ዝገርም ዓይነት ናይ ቃልሲ ጉዕዞ እዩ ተጓዒዙ ህዝቢ ትግራይ። ኣብ ወፃኢ ዘለዉ ተጋሩ፣ ኣብ ከተማታት፣ ኣብ ገጠር፣ እቲ በብግዚኡ ዝመፅእ ዘሎ መንእሰይ እውን ኣብ ሓፂር እዋን ሰልጢኑ ዘርእዮ ዘሎ ናይ ጅግንነት ታሪክ ኩሉ ናይ ሕብረተሰብ ክፍሊ እዩ። ስለዚ ኣብዚ ተራኻ ምፅዋት ኣይሓይሽን? ካብዚ ወፂኻ ኣብዚ ዝፀገም ኣሎ፣ እዚ ዝፀገም ኣሎ። ፀገም እንተሃልዩ ነቲ ፀገም ኣብ ውሽጥና ይህን ምሂን ኢልና ክንፈትሕ ኣስተዋፅኦ ምግባር እምበር፣ ስምዑልና እንዳበልካ ፈቐዶ ጋዜጣ፣ ሚድያ፣ ንናይ ወፃኢ ድርጅታት ግዛዕ ምዛዕ እንታይ ረብሓ እዩ ክርከብ ካብዚ? ገና ኣብ ኲናት ካብ ዘሎ ህዝቢ ደጊፍካ፣ ሞራሉ ሓሊኻ፣ ነቲ ዘኒሆ ኣጠቓላሊ ብህይወት፣ ብንብረት፣ ብሞራል፣ ብኩሉ ነገር ዝቃለስ ዘሎ ህዝቢ ዝኸኣልካዮ ብምድጋፍ መጨረሽኡ ምብፃሕ እዩ ዝሕይሽ። ካብዚ ወፃእ ፀገም የብልናን። ክሊርሊ፣ ፖለቲካሊ፣ ሌጋሊ ኤንድ በካይዳ ፀገም ዘለና ናይ ሰራዊት ኣመራርሓ ኣይኮናን። ኩሉ ነገር ተረዲእና ብኣግባቡ ንመርሕ፣ ናይ ህዝቢ ትግራይ ድልየትን ባህግን እንፈልጥ፣ ኣብ ትሕቲ ህዝቢ ትግራይ ንነብር፣ ህዝቢ ትግራይ ብዝመረፆ መንግስቲ ንምራሕ። እዚ ህዝቢ እዚ ዕድለኛ እዩ ዝብል ሓሳብ፣ ማለት ከምኡ ዓይነት ኣረኣእያ ኣለኒ። ቀዳማይ ነገር፣ ኣብ ባዕሉ ብዙሕ ሃፍቲ ኣለዎ። ከምቲ ቅድም ኢሎም ዝገለፅዎ ብፆት፣ እዚ ሓይሊ እዚ ዝተፈጠረ፣ ናይዚ ሓይሊ እዚ ኣመራርሓ ዝተፈጠረ፣ ኣሰልጢና ኣይኮናን። እቲ መራሒ በብከባቢኡ በብስርሑ ዝነበረ፣ ኣብ ዝተፈላለየ ናብራ ዝነበረ እዩ። እና ከም ድሌቱ መንእሰይ ተሰሊፉ ክንዲ ዝኾነ ኲናት እኹል እዩ ዝበሃል ውዳበ እውን ፈጢሩ፣ ኣመራርሓ ፈጢሩ፣ ስታፍ ፈጢሩ ዝፀንሐ ህዝቢ ኣብ ውሽጢ፣ ኣብቲ ሕብረተሰብ ውሽጢ ዘሎ እዩ። መፂኡ እዩ ናብ ምምራሕ ኣትዩ። መራሒ ምፍጣር ሓፂር ግዜ ኣይኮነን ዘድልዮ። ኣብ ቤት ትምህርቲ ኣይኮንካን ትፈጥሮ። እዚ ኣመራርሓ ብደም በቶም ስውኣት ልምዱ ከም ሓፂን እናጠንከረ፣ እምነቱ ከም ሓፂን እናጠንከረ፣ ልምዱ ብጣዕሚ ዓሚቕ እናገበረ ዝኸደ ኣመራርሓ ኣለዎ። እቲ ሓደ ምኽንያት፣ ነቲ ሰራዊት ምዕባይ፣ ነቲ ዓወት ምምፃእ እቲ ሓደ ምኽንያት ኣብ ውሽጢ እቲ ህዝቢ ከምዚ ዓይነት ሃፍቲ ሒዙ ዝፀንሐ እዩ። እዚ ሓደ እዩ። እቲ ካልኣይ ኣምቢሽን ዘለዎ፣ ከምዚ ኮይነ፣ ከምዚ ገይረ ቢለ፣ እዚ ሒዘ፣ ንሓዋር እዚ ክፈጥር እየ፣ እዚ ክሕዝ እየ፣ እዚ ቦታ ክሕዝ እየ ዝብል የለን። ኩላትና ኣብዚ ዘለና ይኹን ትሕቴና ዘለዉ፣ ትሕቲኦም ዘለዉ እውን ከምዚ ዓይነት ኣምቢሽን የለን። ግዴታ ኮይንዎ፣ ግቡእ ኮይንዎ ናብዚ ኲናት ዝኣተወ እዩ። እቲ ኲናት ምስ ወዳእና ኩሉ ናብ ናይ ባዕሉ መገዲ ክኸይድ ዝደሊ እዩ። ስለዚ እቲ ካልኣይ ዝብሎ ዝምነዮ ነገር የለን፣ ዝብህጎ ስልጣን የለ፣ ዝብህጎ ቦታ የለ። በቃ ኣብዚ ዕድመ እዚ ኣትዩ ዘሎ ሰብ እዩ። ስለዚ ንቐፃሊ ዝብፅብፅ እውን ኣይኮነ፣ ዝቀፃሊ ገለ ትምኒት ዘሕድር እውን ኣይኮነ። ካብ ህዝቢ ትግራይ ውሕስና፣ ድሕንነት ወፃኢ ካሊእ ኣጀንዳ ዘይብሉ እዩ። እዚ ኲናት እዚ ንውድእ ካብ ቀፃሊ ናይ ህዝቢ ትግራይ ናይቲ ቀፃሊ ናይ ድሕነት ሓይሊ፣ ነቲ ቀፃሊ ናይ ትግራይ ሓይሊ መሰረት ዝኸውን ነገር ፈጢርካ፣ ንዑ ዝኾነ ኣመራርሓ እናፈጠርካ፣ ንዑ ዝፍጠረሉ ኩነታት ኣመቻችኻ ምውፃእ ዝሓስብ እዩ። እዚ እቲ ሓደ ነገር እዩ። እዚ በብደረጅኡ ዘሎ ኣመራርሓ ናብዚ ሰራዊት ክኣቱ ከሎ ብውሳነ መንግስቲ ትግራይ ዝኣተወ እዩ። ሕድሕድ ናብዚ ዘለና ዘሊልና ዝሓዝናዮ ቦታ የለን። ስለዚ ከምዚ ጌርኩም ትውደቡ፣ ከምዚ ጌርኩም ትሰርሑ ዝብል፣ ከምዚ ዓይነት ናይ ስራሕ ክፍል ትገብሩ ዝብል ናይ መንግስቲ ትግራይ ውሳነ እዩ። ባዕልና ኣቲና ዘበልናዮ ነገር የለን። ዝውሰድ እውን ኣይኮነን። ኣብ ሓደ ዝሰልጠነ ህዝቢ፣ ኣብ ሓደ ናይ ዲሞክራቲክ ስርዓት ኤክሰርሳይዝ ዝገብር ህዝቢ ከምዚ የለን። እቲ ሕብረተሰብ እዚ ክነናእሶ የብልናን። ከም ልክዕ ናይቲ እንታይ እዮም ዝበሃሉ፣ ዕጡቓት ዝሓዙ ካብኡ እዚ ጎር እናተባሃሉ ዝገብሩ፣ ናይ ከምኡ ዓይነት ክስታይ ሚሊሻታት ወይ ድማ ናይ ከምኡ ዓይነት መራሕቲ ዓይነት ስነ ኣእምሮ የለን። ስለዚ ነዚ ሰራዊት ኣመራርሓ እዚ በቋራጭ ንምባል፣ በቋራጭ መሳርሒ ንምግባር፣ በቋራጭ ሓደ ነገር ክገብር ንምግባር ዝግበር ፈተነ ዘኽይድ ኣይኮነን። ከምኡ ዓይነት ሰራዊት ኣይኮነን፣ ከምኡ ዓይነት ኣመራርሓ ኣይኮነን ዘሎ። እዚ ይብል እሞ፣ እዚ ሰራዊት እዚ ጠቕላላ እቲ ክሻብ ሕጂ ዘሎ ጉዕዞ ከመይ እናተመርሐ፣ ከመይ እቲ ውሳነታት ከመይ እናተወሰነ መፅዩ ዝብል ነገር። ኣብ መጀመርያ እቲ ናይ ሰራዊት ኣወዳድባ ብመንግስቲ ትግራይ ተወሲኑ። እቲ ኲናት ክጅመር ከሎ ብኸመይ ይጀመር? ህዝቢ ትግራይ ካብ ውሽጢ ካብ ደገ ድማ ሰፍሲፎም መፂኦም ኩሉ ነገር ከፍርስዎ ናብ ኣመራርሕኡ ይኹን ፖለቲከኛኡ ይኹን ዝኾነ ደረጃ ዝኾነ ነገር ኢዱ ንምሓዝ ንምምራኽ ዝገበርዎ ምንቅስቓስ ንምፍሻል መጀመርያ ዕለት 24 ጥቅምቲ ዝተገበረ ስጉምቲ ኣሎ። መንግስቲ ትግራይ ዝወሰነ እዩ። እዚ ዝኾነ ሞቕ ስለ ዝበሎ ዝተበለ ኣይኮነን። እቲ ውሳነ ብዝግባእ ተቢሉ ትእዛዝ ተመሓሊፉ ናብ ሰራዊት ዝተወሰነ ውሳነ እዩ። ድሕሪ ዝነበሩ ውግኣት ትግራይ ካብ ደገ ዝመፅእ ፀላኢ ንከላኸል ዝብል፣ ስለዚ ውሽጥና ዝነበረ ሓደጋ ኣቢልና ኣለና፣ ካብ ደገ ዝመፅእ ጥቕዓት ንከላኸል ተባሂሉ ብኣንፈት ሑመራ ዝግበር ዝነበረ፣ ብባድመ ኣንፈት ዝግበር ዝነበረ፣ ብኩሉ ብጉዶ ዝግበር ዝነበረ፣ ክሳድ ግራ ካሕሱ ዝግበር ዝነበረ ውግኣት ውሳነ እዩ። ናይ ወታደር ውሳነ ኣይኮነን፣ ፖለቲካ ውሳነ እዩ። ሰራዊት ትግራይ ናይቲ መንግስቲ ትግራይ ናይ ሓይሊ መሳርሒ ስለ ዝኾነ፣ ናይ ሓይሊ መሳርሒ ስለ ዝኾነ፣ ብኲናት ክመፅእ ከሎ ቅድሚት ተሰሊፉ ዝጥቀመሉ መሳርሒ ስለ ዝኾነ፣ በዚ መገዲ እዩ ዝኸየድ ነይሩ። ፖለቲካ ውሳነ እዩ። በቲ ውሳነ መሰረት ሰራዊት ይዋጋእ ነይሩ። ድሕሪ ዝቐፀሉ ውግኣት ነይሮም። ብዝተፈላለየ ከባቢ ናይ ሓይሊ ልዕልነት እናረኸቡ ምስ ከዱ፣ ድሮን ምስ ተወሰኸ፣ ሰራዊት ኤርትራ እውን ምስ ተወሰኸ፣ እቲ ከምዚ ዓይነት እናተወሳሰበ እናኸበደ ዝኸደ ዝውሰዱ ዝነበሩ ውሳነታት ነይሮም። ፖለቲካዊ ካፒታልና መቐለ ንምድሓን ኣትሊስት ዝግበር ነይሩ። ዘን መቐለ ክነድሕን ኣይከኣልናን። መቐለ ፀላኢ ከም ዝኣቱ ርግፀኛ ነይሩ። ኦኬ፣ እቶ ግን ኣብ መቐለ ኮንቴን ንግበሮ ከይስፋፍሐ። ስለዚ ኩሉ ሓራት መሬትና ከይወፅእ ንግበሮ ዝብል ውሳነ ነይሩ። እቶም ውሳነታት እዚኦም ፖለቲካ ውሳነታት እዮም። መንግስቲ ዝውስኖም ዝነበረ ውሳነታት እዮም። እዛን ከይዲ እቲ ኲናት እናኸደ እናኸደ ኣሎ ዶኩሜንትድ ዘይኮኑ ታሪካዊ ውሳነታት ኣለዉ። ከባቢ ዕዳጋ ሰሉስ ጂራ ዝተወሰነ ኣሎ። እታ ቦታ እውን ኣይርስዓን። ኦኬ፣ እቲ ኲናት ኣብዚ ደረጃ እዚ በፂሑ ኣሎ። ስለዚ ካብ ፊት ንፊት ግጥም ናይ ህልውና ናይ ምርግጋፅ ውግእ ነብሎ፣ ነሰጋግሮ ተባሂሉ መኪናና ወሪድና፣ ካብ መካይንና ወሪድና፣ ብእግሪ ወሪድና፣ ብእግሪ ጉዕዞ ጀሚርና። ዘንቲ ኲናት፣ ናይቲ ኲናት ካብ መደበኛ ናብ ኣውሪድና፣ ነዞም ኩሎም ፀላእቲ ንስዕረሉ መጀመርያ ህልውናና እናረጋገፅና፣ ኣብ ክሊ ህልውና ምርግጋፅ ዘጋጥሙ ክግበር ዘለዎም ውግኣት እናገበርና ኢና ዝብል ውሳነ እዩ ተወሲኑ። በቲ መፂኡ ስልካ ብትን ኢሉ ኣይኮነን። ሓፃር ውሳነ ተወሲኑ። እቲ ውሳነ ኣብቲ ከባቢ ኣካል ዝነበርና ከም ምግበ እጆን ብኣካል ነይሮም፣ ዝተረፉ ብስልኪ ኮሙኒኬት ተገይሮም። እዚ ውሳነ እዚ እውን ታሪኻዊ ውሳነ እዩ። እቲ ውሳነ እዚ ስልክ ኣይኮነን ተወሲኑ፣ መንግስቲ ትግራይ ዝወሰኖ እዩ። ከመይ ጌርና እቲ ኲናት ነብሎ፣ ንምርሐዮ ዝብል ድሕሪ እዚ ዝተበለ። ኦኬ፣ ክሻብ መኣዝ እቲ ከምዚ ዓይነት ናይ ሳርቫይቫል ውግእ፣ ናይ ህልውና ናይ ምርግጋፅ ውግእ ክኾን ዘሎ? ከመይ ጌርና እቲ ኲናት ህዝባዊ ኲናት ንገብሮ? መኣዝ ኢና ናብ ስትራቴጂክ መጥቃዕቲ ንሸጋገር ዝብል ስትራቴጂክ ሮድማፕ ወፂኡ ናይቲ መንግስቲ እዩ። እዚ ሰራዊት ናይቲ መንግስቲ ማሕወር ስለ ዝኾነ እቲ ሰራዊት ነዚ ሒዙ ክስታይ የብል። ድሕሪኡ ከምኡ እናበለ ይቐፅል። ነፍሲ ወከፍ ካምፔናት ወፍሪ ኣሉላ፣ ወፍሪ ኣዴታት ትግራይ ካምፔን እዩ። እቶም ኦፕሬሽናትን ኣናእሽቲ ውግኣትን ኣይኮን። እቶም ካምፔናት ግን ብውሳነ ዝተገበሩ ውግኣት እዮም። ስብልካ ሞቕ ምስ በለና እናወሰንናዮም ዝኸወና ወታደራዊ ውሳነታት ኣይኮን፣ ፖለቲካዊ ውሳነታት መንግስቲ ወሲኑ ዝገበርናዮም ካምፔናት፣ ዘመቻታት እዮም። እዚ ክስታይ ክበል ኣሎ። ካብዚ ኣንጻር እዩ ክረኣይ ዘሎ። ካብ መጀመሪኡ ጀሚሩ ክሳብ ድሓር እውን እናተመርሐ ዝመፀ ሰራዊት እዩ። ብውልቂ ስኢሉ እናዘለለ ዝመፀ ኣይኮነን። እቲ ናይ ህዝቢ ትግራይ፣ እቲ ማሕበረሰብ ትግራይ ናብ ዝተሓተ ደረጃ ክንወርዶ የብልናን። ዝመረፆ መንግስቲ ኣሎ። በቲ ዝመረፆ መንግስቲ ድማ እናተወሰነ ዝመፀ ነገር እዩ። ከም ናይ እንታይ እዮም ዝብልዎም፣ ናይ ጦር ኣበጋዝ ወይ ናይ ሓይሊ ዝሓዙ ሰባት ዝውስንዎ ዝነበሩ ውሳነ ኣይኮነን። ስርዓት ዘለዎ እዩ። ኣብ ከተማ ነይሩ፣ ዘን ካብቲ ከተማ ከብል ኣይከኣልን፣ ወፂኡ ገጠር፣ እቲ ናይ ዕጥቂ ቃልሲ በቲ መገዲ እናተወሰነ ዝመፀ እዩ። እዚ ግልፂ ክኸውን ኣሎ። TDF ወይ ድማ ሰራዊት እዩ ከምዚ ገይሩ ተኣምር ሰሪሑ፣ ተኣምር ሰሪሑ እዩ ብርግፅ። ግን ኣብ ክሊ ናይ መንግስቲ ትግራይ ሰራዊት፣ ናይ ህዝቢ ትግራይ ሰራዊት፣ መንግስቲ ትግራይ እናመርሖ ዝኸደ ሰራዊት ኮይኑ እዩ። ስለዚ ካሊእ ዝተፈለየ ነገር ኣይኮነን ክበል ዘለዎ። እቲ ዋና ነገር ኢንፋክት ናይ ስልጡን ሕብረተሰብ ዝህልዎ ናይ ወታደራዊ ወይ ውሳነ ኣወሃህባ ስርዓት እናተኸተልና ኢና ከይድና። ብምንም መገዲ ንፖለቲካዊ ኣመራርሓ ኣንደርማይን ኣታሒትና ኣይንፈልጥን። ብምንም መገዲ። እዚ ናይቲ ሰራዊት ክብሪ እዩ፣ ክብርና እዩ። ቀደምና ተጋደልቲ ኢና፣ ተጋደልቲ ኮይንና ድማ ወዲና እዮም። And ብከምዚ ዓይነት ናይ ኣካይዳ እውን እቲ ንሰራዊት ኣጉሊኻ ንኻሊእ ሰራዊት እኮ እቲ ኲናት እኮ ናይቲ ኲናት ናይ ፖለቲካ መቐፀልታ እንዲ ሰራዊት ፖለቲካዊ መሳርሒ እዩ። That's it። ስለዚ እዚ ኣብ ግምት ክኣቱ ኣለዎ። ስለዚ እናተመርሐ ዝመፀ ሰራዊት እዩ። እናተመርሐ ዝፀንሑ ኲናት እዩ። እናተመርሐ ዝፀንሑ ውግኣት ዘመቻታት እዮም። እዚ ኣብ ግምት ምእታው ንቐፃሊ እውን እዚ መገዲ እዚ ክቕፅል፣ እዚ ኢና ክንቕፅል። ናይ ሓደ ዲሞክራሲያዊ ስርዓት ዝኽተሎ ፕሪንሲፕልስ፣ ዝኽተሎም መርህታት ንሶም ተኸቲልና ንኸይድ ክስታይ ኢና። ካብዚ ወፃኢ ክበል የብሉን። ንሕና ናይ ህዝቢ ትግራይ ሰራዊት ኢና፣ ናይ እዚ ማሕበረሰብ እዚ ሰራዊት ኢና። እዚ ኣብ ግምት ክኣቱ ዘለዎ ይመስለኒ። መን እዩ ሽምኩም? TDF ድዩ ስምና? TDF ዝበሃል ኣነ እናተባሃለ ሰሚዕክ ካብ ደገ። ኢንፋክት እቲ መጀመርያ ዝነገረኒ እቲ ዝሰማዕክዎ ካብ ናይ ባዕለይ ክሳይ TDF ኢኹም ትበሃሉ ገለ መለ ዝብል። TDF ዝብል ሽም ባዕልና ዘውፃእናዮ እውን ኣይኮነን። ሕማቕ ሽም ኣይኮነን፣ ግን ባዕልና ዘውፃእናዮ ሽም ኣይኮነን፣ ወይ መንግስቲ ዝሃበና ሽም ኣይኮነን። ኣብ ኩሉ እውን በታ መጀመርያ ዝነበረት ሰራዊት ትግራይ እናበልና ኢና ንቕፅል። ሰራዊት ትግራይ፣ ጅግና ሰራዊት ትግራይ፣ ሃርበኛ ሰራዊት ትግራይ እናበልና ኢና ንቕፅል። TDF ካባና እውን ወፂኡ ኣይፈልጥን። ዝኾነ ሽም ከውፀልና እውን ክስታይ ኣይኮነን። TDF ናይ ትግራይ ምክልኻል ሓይሊ ማለት እዩ። ሰራዊት ትግራይ እውን ናይ ህዝቢ ትግራይ ሰራዊት፣ ናይ ህዝቢ ትግራይ ምክልኻል ሰራዊት ማለት እዩ። እዚ TDF ዶ ይበሃል፣ ምክልኻል ሰራዊት ዶ ይበሃል፣ ሰራዊት ዶ ካሊእ ሕቶ እዩ። ኤኒ ስም ክወሃብ ስርዓት ብዘለዎ መገዲ። እቲ ሽሙ እውን ባዕልካ ኣይምረፅን፣ ስርዓት ኣለዎ። TDF ክንብል እንድሕር ኮይንና ኣቋራጭ ኣይኮነ። እዚ ሽም እዚ መፀውዒ እዚ እዩ እቲ ሰራዊትና ዝበሃል እንዲ። ኦኬ፣ ኣብ ሕጋዊ መሰረት ኩሉ ኣሎ። ፓርላማ ትግራይ እውን ከፅድቆ ዘለዎ ክኸውን እዩ እምበር ባዕልና ዝመረፅካዮ ሞቕ ዝበሎ ዝበለካ ወሪስካ ኣይትኸይድን። እዚ እውን ኣብ ግምት ምእታው ፅቡቅ እዩ። ሰራዊት ትግራይ ካብቲ ካሊእ ንምፍላይ ዝግበር ፃዕሪ ኣይ ቲንክ ነቲ ሕብረተሰብ ፅቡቅ ኣይመስለንን። እቲ ዝበሃል ይበል እዩ። ነቲ ፓርቲ ከምዚ እዩ፣ ነቲ መንግስቲ ከምዚ እዩ፣ ከምዚ ሰራዊት ትግራይ ግን ዝብል ይመፅእ። ዝኾነ ሽግራት ኣሎ፣ ሰራዊት ትግራይ መፂኡ ክፈትሖ ኣለዎ ዝብል። ሰራዊት ትግራይ ለባማት ዝኾኑ መራሕቲ ኣለዎ። ስለዚ ክትክእ ነቲ ዝመረፆ መንግስትስ ተኪኻ ክትኸይድ፣ ላዕለዋይ ዳኝኡ ክትኸውን ዝግበር ምድፋእ ሕጋዊ እውን ኣይኮነን፣ ዲሞክራሲያዊ እውን ኣይኮነን። ስለዚ እዚ ኣብ ግምት ምእታው ንሕና መራሕቲ ሰራዊት ትግራይ ይኹን በብደረጅኡ ዘሎ ኣመራርሓ ብምሉእ እቲ ሰራዊት ትግራይ እውን ናይ ዝሰልጠነ ማሕበረሰብ ሰራዊት ዝገብሮ እዩ ዝገብር። በዚ መገዲ እዛ ኢና ንኸይድ። ኣብ ዝኾነ እዋን እውን ብዝኾነን በቲን በቲን መገዲ ስልካ ነቲ ሰራዊት ኣብ ውሽጡ ኣቲኻ ደጋፊ ንምፍራይ ዝግበር ፈተነ ንድሕነት ህዝቢ ትግራይ ሓደጋ ዘእቱ እዩ። ሰራዊት ኣብዚ ፀወታ እዚ ክኣቱ ምግባር ንሰራዊት ምምጓስ ፅቡቅ እዩ። ኣሞጊስካ ዘይኮነ መገዲ ክሕዝ ምድፋእ ንድሕነት ህዝቢ ትግራይ ዝጠቅም ኣይኮነን። ድሓር ንሕና ኣብዚ ሰራዊት ኣብዚ ሰዓት እዚ ናይ ሰራዊት መራሕቲ ክንኸውን ዝነበረና ኣይኮነን። ዕድሜና ክረኣይ ከሎ መዓት መናእሰይ ትግራይ ኣትዮም ኣለዉ። መዓት ጀጋኑ መናእሰይ ተፈጢሮም ኣለዉ። ኣብ ሓፂር ግዜ ንሶም ናብ በልዎ ክኸዱ እዮም። ኣብ ሓፂር ግዜ ናብ ዝለዓለ ደረጃ እውን እናበፅሑ ይኸዱ ኣለዉ። በዚ መገዲ እዚ ክኸዱ ምድጋፍ ፅቡቅ እዩ። በዚ መሰረታዊ ኣካይዳ፣ ዲሞክራሲ ኣካይዳ እዚ ክኸዱ ምግባር ፅቡቅ እዩ። ዋኒኖም ድሕነት ህዝቢ ትግራይ ዝኾኑ መራሕቲ ክፍጠሩ ምግባር እውን ፅቡቅ እዩ። ፃዕሪ ምግባር ፅቡቅ እዩ። ምድጋፍ ፅቡቅ እዩ። ብውሻል ናትኻ ምርባሽ ምፍራስ ግን ትኽክል ኣይመስለንን። ህዝቢ ትግራይ ከምዚ ዓይነት ዝገብሩ ሃርበኛ ዓይነት፣ ሃርበኛ ኢና ዝብል ኣይደልን። ብጣዕሚ ሰፊሕ ቁፅሪ ዘሎ ሃርበኛ እዩ ተፈጢሩ ዘሎ ህዝቢ ትግራይ። እከለ በዚ ታሪክ እዚ በዚ ግዜ እዚ ስሙይ ነይረ ኢሉ ከስምዕ ዝደሊ ኣይደልን። ኦኬ፣ መዓት ቆልዑ፣ ጀጋኑ ቆልዑ፣ ሃርበኛታት ቆልዑ፣ ክኹትኮቱ ዘለዎም ቆልዑ ፈጢሩ ኣሎ ህዝቢ ትግራይ በዚ ቃልሲ እዚ። ስልካ ኣይኮነን ተፈጢሮም ዘለዉ፣ ብመስዋእቲ እዮም ተፈጢሮም ዘለዉ። እዚኦም ክንሕብሕቦም ኣለና። ጅግንነት፣ ጅግና ናይ ውልቀ ሰባት ዘይኮነስ ናይ መላእ መንእሰይ እናኾነ ዝኸደሉ ዘሎ ክስታይ ዘሎ። ታሪክ እኮ፣ ኣብ ታሪክ እኮ ከምዚ ኣጋጢሙ ኣይፈልጥን። መን ኣሎ ተጋዳላይ ክኾን ዘይደሊ? ሕዚ መን ኣሎ በረኻ ዘይወፀ? በዓል ሃፍቲ ወፂኡ፣ ኣርቲስት ወፂኡ፣ ኩሉ ወፂኡ ተጋዲሉ። መንእሰይ ወፂኡ፣ ዓብዪ ወፂኡ፣ ገባር ወፂኡ፣ ከተመታይ ወፂኡ። ንወይን ዓይነት ክስታይ እዩ። ከም ቀደም እኮ ከተማታት ሓራ የውፅኣ፣ ንሕና ሓራ ኣየውፃእናየንን። ቀደም ኣብ ናይ ዕጥቂ ቃልሲ ከተማታት ካብ ደገ፣ ካብ ገጠር ኢና ሓራ ኣውፂእናየን። ሕዚ እኮ ባዕለን እየን ሓራ ወፂአን። ከተማ ህዝቢ እኮ ባዕሉ እዩ ሓራ ወፂኡ። ካብ ደገ መፂና ሓራ ኣውፂእናካ ንብሎ ህዝቢ እኮ የለን። ባዕሉ ኣብ ናይ ባዕሉ ሓርነት መስዋእቲ ዝኸፈለ ህዝቢ እዩ እኮ። ስለዚ ከምዚ ዓይነት ታሪክ ዝሰርሕ ዘሎ ህዝቢ ኣብዚ ሰዓት እዚ ናብ ዘይኮነ ጨዋታ ተዘይኣተው፣ ኮንፊውዝ ተዘይገበርና፣ እንታይ እዩ ዝግበር ዘሎ ዝብል ተዘየበልናዮ ፅቡቕ፣ ዝሕሸ ይመስለኒ። ግዜ ኣሎ። ሕዚ እኮ ምግበ ገሊፅዎ ዘሎ ኣሎ። ዘይተቐበረ ኣስከሬን ኣለና። ዘይቐበርናዮም ብፆት እኮ ኣለዉ። ገና ስዉኡና ብፆት እኮ ኣለዉ። ገና ገና እዩ። እዚኦም ሒዝካስ ከፊልካ ገና ድሮ ንእሽተይ ክስታይ ኣቢላ ናይ ስልጣን ሕቶ ምልዓል ገለ እዩ። ትኽክል ኣይኮነን። ምብፅባፅ እዩ ዝኸውን። እዚ እውን ተሓሰበ ምሕሳቡ ፅቡቅ ይመስለኒ። ብዛዕባ ሰራዊት ተኮይኑ ግን ሰራዊት ስቴብል እዩ። ብጣዕሚ ዝተረጋግአ እዩ። ኣብ ከምዚ ዓይነት ሓምዘቕዘቕ ዝኣተው ሰራዊት ኣይኮነን፣ ዝተረጋግአ እዩ። ኣጀንዳ ሓንትን ሓንትን እያ። ድሕነት ህዝቢ ትግራይ ዘላቕነት ክህልዎ ዝኽፈል መስዋእቲ ከፊሉ ምባል ንቐፃልነት እውን ዝኾነ ሰይጣን መፂኡ ከይርብሾ ከይደፍሮ ዝግብር ኩነታት ሕዚ ኣይኮነ። እዚ ክሓልፍ እዩ፣ ብምንም መገዲ ክሓልፍ እዩ። ንቐፃልነት እውን ብቐፃሊ እውን ነዚ ዝምልከት ድሕነቱ ዝምልከት ኣብ ሓደጋ ዘየእቱ ነገር ከይፍጠር እዚ ሰራዊት ትግራይ ሕልሙን ፃዕሪ ዝገብሮ ዘሎን እምበር ንዝኾነ በቋራጭ መፂኡ ከብል ዝኽእል የለን። እዚ ሓደ እዩ። ካሊእ ናብ ታሪክ ክንመፅእ ከለና እቲ ኲናት እዚ እኮ ነቲ መንግስቲ ዘጣየሸ ፓርቲ ወሲኑ እቲ ኲናት ይቐፅል ኢሉ በረኻ ክወፅእ ተዘይውስን እኮ ኣብ ሓደጋ ኣይኮን ነይሩ። ውሳኔ እኮ ወሲኑ እኮ ከም ፓርቲ መጠን በረኻ ወፂኡ እኮ ካድርኡ ገለመሊኡ ኩሉ ኣባላቱ ሒዙ ክወፅእ እዩ። እቲ መንግስቲ እውን እኮ በረኻ ወፂኡ። ኦኬ፣ መን ዘሎ እዩ? እዚ ክድነቕ ዘለዎ እዩ። ስለዚ ህዝቢ ትግራይ ኣብ ምድሓን ብጣዕሚ ክሪቲካል ቦታ ዝሓዘ ውሳነ እዩ እዚ። ኣነ እዚ ኣኽብሮት ኣለና፣ ዓብዪ ኣኽብሮት ኣለና። እዚ እዩ ክበሃል ዝኽእል ዝመስለኒ። ናይ ህዝቢ ትግራይ ናይ ዓወት ምስጢር ሓደ ሓድነት እዩ። ከም ዝበለ ሓድነት ስቕ ኢሉ ኣብ ዝኾነ ታሕጓስ ግዜ ብግዛዕ ዋዕዋዕ ኢልካ ትገብሮ ብድግስ ዘይኮነስ ኣብ ቃልስን ኣብ መስዋእትን ኣብ ዓወትን ዝተመስረተ ሓድነት ኣሎ። ንኹሉ ሓደ ገይሩ ዝሓዞ ታሪኻዊ ዝኾነ ምትእስሳር ኣለዎ እዚ ህዝቢ እዚ። ንሱ ስለ ዝኾነ እዩ ሓፂን ኮይኑ በቲ መፂኦም በቲ ከይቦም ክንቕንቕዎ ዘይከኣሉ፣ ንኹሎም ከዓ ስዒሩ እናሰዓረን ዝኸይድ ዘሎ። ሕጂ እንታይ እዩ እቲ ጉዳይ፣ እቲ ዝለዓል ዘሎ ነጥቢ ንምንታይ ዝተፈለየ ሓሳብ ይመፅእ ካብ ዝብል ኣይኮነን። ኣብ ሓድነትና ንምንታይ እዩ ከምዚ ዝበለ ፅኑዕ ሓድነትን መንገዲ ዓወትን ሒዙ ዝኸድ ዘሎ ህዝቢ እንታይ እዩ ኣድልዩ? ዝኾነን ዘይኮነን ህዝቢ ምምፃእ እዋኑ ዶ ኸ እዩ ኢልካ እንትትሓስቦ ትርጉም ስለ ዘለዎ እዩ። እና ኣነ ህዝቢ ትግራይ ህወሓትን ዘሎ ኣተሓሳስባ እውን ዝኾነ ነገር ክብል ይደሊ እየ። ህወሓት ፖለቲካዊ ውድብ እዩ። ህዝቢ ትግራይ ከዓ ንህዝቢ ትግራይ እዩ። በጋጣሚ ኮይኑ ውድብ ህወሓት ካብቶም ኣብ 60ታት ዝነበሩ ብዙሓት ውድባት ኣብዚ ከባቢና፣ ኣብ ኢትዮጵያ ንበሎ፣ ኣብ ኤርትራ ንበሎ፣ ምናልባት እውን ኣብ ካብ ወፃኢ እውን ዘሎ፣ ግዜኡ ናይ ለውጢ፣ ናይ ዝተፈላለዩ ኣተሓሳስባታት፣ ሓድሽ ነገር ምምፃእ ስለ ዝነበረ፣ ካብ ዝተፈጠሩ ውድባት እዩ። እዚ ካብዞም ኩሎም ውድባት ኣብ ቀረባ ዘለዉ ማለት እዩ። ዝሓዞ ዕላማ ሒዙ፣ ዘልዐሎ ሕቶ ክሳዕ መወዳእታ መሊሱ፣ ብቃልሲ ዝተዓወተ ውድብ ህወሓት እዩ። እዚ ባዕሉ ሓደ ዓብዪ ጸጋ እዩ። ኣነ ሕጂ እዚ ንህዝቢ ትግራይ ዝህልዎ ትርጉም እውን ዓብዪ እዩ። ምናልባት እውን ህዝቢ ትግራይ ኣብቲ ሕዚ ዘኒአሉ ደረጃ ጥንካረን ሓደ ኣተሓሳስባን ክህሎ ምግባር ናይ ህወሓት ተራ እውን ዓብዪ እዩ። ዝተኣሳሰረ እዩ። ህዝቢ ተመሊሱ ንህወሓት የጥንክሮ፣ ትሰንፍ። ህወሓት ከዓ ነቲ ህዝቢ ኣንፈት የትሕዞ። ህዝቢ ተዘይተወዲቡ፣ መሪሕ ውድብ እንተዘይሃልይዎ፣ ድላይ ህዝቢ ይኹን ናይ ባዕሉ ውስንነት ኣለዎ። ስለዚ መሪሕ እውን የድሊ እዩ። ከም ውድብ መሪሕ ተርኡ ዝተፃወተ ውድብ እዩ። ኣብ ታሪክ ናይ ህዝቢ ትግራይ ድሙቕ ዝኾነ ብፅሒት ዘለዎ ውድብ እዩ። ዋላ ሕዚ ዝኾነ ዝቃወም ሓይሊ ክለዓል ይኽእል እዩ። ማለት ዝተፈለየ ሓሳብ ዝሓዘ ማለት እየ። ግን ንባዕሉ እውን ኣካል ናይቲ ውፅኢት ዋላ ናይ ህወሓት ይኹን ናይ ህዝቢ ትግራይ ምዃኑ ክርስዕ የብሉን። እና እዚ ሓቂ እዩ፣ ምንም ክንገብሮ ኣይንኽእልን። በዚ መንገዲ እዚ ተኣሳሲሮም ዝመፁ ውድብን ህዝብን እዮም። ስለ ዝኾነ ድማ ነቲ ሓድነት ህዝቢ ትግራይ ምጥንካር ናይ ባዕሉ ብፅሒት ኣለዎ። ብድግ ኢሉ ስቕ ኢሉ ውድብ ዝኾነ ኣይኮነን። እንደይ ሕማቕን ፅቡቕን ሓቢሩ ሓሊፉ እዩ ምስቲ ህዝቢ። ፅልኣዮ እንተበልካዮ እውን ክፀልኦ ኣይከኣለን። እዚ ሓቂ ስለ ዝኾነ ክንደይ ኲናት ሓቢርዎ ዝሓለፈ እዩ፣ ክንደይ ድርቂ ሓቢርዎ ዝሓለፈ እዩ። ብዝኸኣሎ ከዓ ናብ ልምዓት እውን ከምፅኦ ዝሞከረ እዩ። እቲ ብሄራዊ መንነቱ፣ እቲ ከም ህዝቢ ትግራይ ኩሩዕ ህዝቢ፣ ክብሩ ዝሓለወ ህዝቢ ንክኸውን ዓብዪ ተራ ተፃዊቱ እዩ፣ መሪሕ ኮይኑ ማለት እዩ። ስለዚ ክልቲኦም ክትፈልዮም ብዘፀግም መንገዲ ተደጋጊፎም ነዚ ሕዚ ዘለዎ ደረጃ ከም ህዝቢ ይኹን ከም ውድብ ዝበፅሑ እዮም። እዚ ኣብ ግምት ምእታው የድሊ። ሓድሽ ነገር ክነምፅእ እንተኮይንና ካብዚ ቀፂሉ ዘሎ ምሕሳብ የድሊ። ተመሊስና እዚ ዝፈልጦ ታሪኹ፣ እዚ ምስኡ ዝዓበየ ውድብ ብዘይኮነ መንገዲ እውን ቀልጢፉ ክንፅሎ ይኽእልን። ስለ ዝኾነ እውን እዩ። እዚ ተፈላላይ መሬት የለን። ከምቲ ዝገለፅዎ ብዝኸድናዮ ምስ ህዝቢ ኢና ዘለና። ከም ዘሎ ኣፈላላይ ኣብቲ ህዝቢ ኣይትርእን። ኣብ ከተማ ከባቢ፣ ፖለቲካ ውድባት ከባቢ፣ ኣብ ሓደ ሓደ፣ ምናልባት ዝሐሸ እውን ኣብ ወይ ዝተምሃሩ ወይ ኣብ ደገ ዘለዉ ሰባት ከባቢ እዩ እቲ ዝበዝሕ ሓሳብ ዝሰምዖ ኣነ። እዚ ሓድሽ ሓሳብ፣ ዝተፈለየ ሓሳብ ምምፃእ ንቕበሎ ኢና። ነዚ እውን እዩ እቲ ቃልሲ። እቲ ህዝቢ እውን ይርድኦ እዩ። ግን ኣብ ሓድነት ትግራዋይ ብዝሽርሽር መንገዲ መፂኡ ግን ትርጉም የብሉን። ከምቲ ታደሰ ዝገልፆ ዝነበረ ዝተረፈ ሰብ የለን። ካብ ከተማ በሎ፣ ካብ ገጠር በሎ፣ ካብ ምሁር በሎ፣ ዓብዪ በሎ፣ ንእሽተይ በሎ፣ ኩሉ ዓይነት ስራሕ ዝነበሮ ገዲፉ ኣትዩ ኣሎ። ዳርጋ 100% ክትብሎ ብትኽእል ደረጃ ኣብ ወፃኢ ዘሎ እውን በቲ ዓቕሙ ወሲኽካ ይቃለስ ኣሎ። ሕዚ ነቲ ቃልሲ ምድፋእ እዩ። እቲ ዓብዪ ሕቶ፣ ንኹሉ ሕቶታትና ዝምልስ ናይ መሰል ዓርሰ ውሳነ ሕቶ ኢና ሒዝና ንኸድ ዘለና። እዚ መወዳእቱ ኣይበፅሐን። ኣብኡ እናሸራረፍካ ካሊእ ሕቶ ምውፃእ እንታይ እዩ ትርጉም? ብመሰረቱ ናይ ኩላና ሕቶ ዝምልስ ንሱ እዩ። ኣብኡ እቲ ቃልሲ ንቕድሚት ክኸይድ ምግባር እዩ ትኹረት ክኸውን ዘለዎ። ደሓር ንሱ ምስ ወዳእና ናይ ልምዓት ሕቶ ክለዓል ይኽእል እዩ። ናይ ሰናይ ምምሕዳር ሕቶ፣ በዚ እንተኸድና ይሕሽ፣ በዚ እንተመራሕና ይሕሽ ዝብል ክርክራት ክመጽእ ይኽእል እዩ። ሕዚ እኮ በግባቡ ተወዲቡ መንግስቲ ይኹን ውድብ ከይሰርሕ ኣብ ከበባ ኣብ ዘለሉ ሰዓት እዩ። ንቕድም ካብኡ ንውፃእ ካብቲ ክቢ። ብድሕሪኡ ኣብ ካሊእ መድረኽ ከዓ ብካሊእ መንገዲ እቲ ቃልሲ ክንገብሮ። ሻው እውን እንተኾነ ግን ሓድነትና ብዝዘርግ ክኸውን የብሉን። ኣነ ሕዚ እውን ክፍለጥ ዘለዎ ውድብ ህወሓት ካልኣይ ታሪክ እናሰርሐ እዩ። ኣብዛ ናይ ሕዚ መኸተ እውን ኣብቲ መኸተ ሙሉእ ንሙሉእ ከም ውድብ ተሰሊፉ ኣብ ልቢ ህዝቢ ትግራይ እንዳኣተወ እዩ። ተወሳኺ ደጊሙ ኣይጠለሙናን ኣይከሓዱናን ዝብል መልእኽቲ እናሓለፈ እዩ። እዚ ምንም ክግበር ኣይኽእልን። መን ኣይነበርካን ክብሎ ይኽእል? ሓቂ እዩ። ስለዚ እቲ ሓቅታት እናዘንጋዕኻ ዝመፅእ ዘረባ ኣብ ግምት ከእትዎ ኣለዎ። ኣብ ደገ ኮይንካ በሎ በሎ ኢልካ ዝኸውን ነገር የለን። ምስኡ ከርተት እናበለ ዝቃለስ ኣመራርሓ ይደሊ እዩ። ከምኡ ዝገበረ ኣመራርሓ ከዓ ከኽብር እዩ። ንሱ መን እዩ፣ ናይ መን እዩ፣ ኣብኡ ባዕሉ እቲ ህዝቢ ክፈርዶ እዩ። ስለዚ እቲ ሓድነት ውድብ ህወሓት ብምኽባር ኣቢልካ ንሓድነት ናይ ተጋሩ እንድሕር ዝመፅእ ኮይኑ ንቀበሎ። እንታይ እዩ እቲ ህዝቢ እንድሕር ተቐብል፣ እታ ሓድነትና፣ እታ መሰል ዓርሰ ውሳና ተረጋግፅ ተኮይና፣ ንምንታይ ህወሓት ኣብኡ ይፅዋዕ ኢልካሲ ሓድነትና ኣብ ሕቶ፣ ኣብ ድርድር ክኣቱ የብሉን። እዚ ሓደ ክፍለጥ ዘለዎ ይመስለኒ። ካሊእ ብዛዕባ እዚ ናይ ሰራዊት ጉዳይ፣ እቲ ሕጋውነቱ፣ ወዳድብኡ፣ ልኡኹ፣ ኣመራርሕኡ ብደንቢ ገሊፆሞ እዮም ደጋጊሞም። ሓድሽ ነገር የብለይን። ብርግፅ ኣብ ሽሙ ዘይተወደአ ሓደ ሓደ ሕጋዊ ዝመስል ነገራት ክህሉ ይኽእል እዩ። ንኣብነት ሽም ናይቲ ሰራዊት እንታይ ይኹን ኣብ ዝብል ዘረባ ክህሉ ይኽእል እዩ። ግን ሰራዊት ትግራይ ብዝብል ተቐሚጡ ኣሎ። መከላከያ ዶ ይወሰኸሉ፣ ካሊእ ዶ ይወሰኽ፣ ካሊእ ጉዳይ እዩ። ደሓር ዝለዓሉ ሕቶታት ክኾኑ ይኽእሉ እዮም። ዝተረፈ ግን እቲ ሰራዊት ሕጋዊ ዝኾነ ልኡኽ ኣሎ። ከምቲ ዝተባሃለ፣ ብህዝቢ ዝተመረፀ መንግስቲ ኣሎ። እዚ መንግስቲ እዚ ሰራዊት ወዲቡ ኣሎ። ንመኸተ እንትዳሎ ኣመራርሓ ኣቕሚጡ ኣሎ። ፕላን ኣውፂኡ ኣሎ። በብግዚኡ ዘሎ እናመርሐ እዩ ዝኸይድ። እዚ ዘይፈልጥ ሰብ ዘሎ ይመስለንን። ተዘይኸውን ነይሩ፣ እዚ ኩሉ ኣሽሓት ሰራዊት ኣመራርሓ ብዘይብሉ፣ ናይ ውልቀ ሰባት ሓውሲ ሸፋቱ ወታደር ዝኣከቡ ተዋዲዱ ዓወት ከምፅእ ይኽእል። ስለ ዝምራሕ እዩ። ካብ ሓደ ኣተሓሳስባ ስለ ዝለዓል እዩ። ሓደ እዚ። ካልኣይ፣ መብዛሕትኡ ኣብዚ ናይ ሰራዊት ኣመራርሓ ዘኒኦ ሰብ፣ ኣብኡ ቁሩብ ክዛረብ ይደሊ። ንሕና ተጋደልቲ ኢና ነርና። ንሕና ኣብዚ ዘለና ኣመራርሓ፣ ላዕለዎት ኣመራርሓ ኢና፣ ውሕዳት ኢና። ግን ብዙሓት ነባራት ኣመራርሓ ኣለዉ ኣብ ትሕተና። ነቲ ሰራዊት ኣብ ጉዕዞ፣ ኣብ ኲናት፣ ኣብ ጥሜት፣ ኣብ ኩሉ ባዕሎም ዝሃንፅዎ፣ እንዳሃነፀ ዝኸይድ ኣመራርሓ ኣሎ። እዚ ኣመራርሓ እዚ ምንም ነገር ደልዮ ኣይመፀን። በቃ ምንም ካልእ መማረፂ ስለ ዘይነበረ ኣብ ዝተፈላለየ ተበታቲኑ ነይሩ። እቲ ኩነታት ህዝቢ ትግራይ ንምጥፋእ ምዃኑ ምስ ተረድኦ እንዳተጓየየ እዩ ከካብ ዘለዎ ስርሑ እናገደፈ፣ ዝነበሮ ናይ ውልቁ ዝኾኑ ድልየታት እናገደፈ ብምሉኡ እናተሓዊሱ ናብቲ ሰራዊት። ኣብ ገጠር ዝነበረ ካብ ማሕረሱ፣ ኣብ ከተማ ዝነበረ ካብ ንግዱ፣ ካብ ትግራይ ወፃኢ ዝነበረ ከካብ ዝነበሮ፣ ክንደይ ፈቐዶ ኬላ እናተኣሰረ እናምለጠ፣ ኣብ ምክልኻል ዝነበረ ኣመራርሓ ኩሉ ደሞዙ መዓርጉ ግዙዕ ገዲፉ እዩ መፅዩ። ተጋዳላይ ስለ ዝኾነ እዩ። ከምዚ ዝበለ ተጋዳላይ ኣመራርሓ ምርካብ ስቕ ኢሉ ዝርከብ ኣይኮነን። ናይቲ ህዝቢ ውፅኢት እዩ። ምናልባት እውን ከምቲ ዓንተወይ ዝበልክዎ፣ ህወሓት ኣብ ዝመርሖ ዕጥቂ ቃልሲ ዝተሳተፈ እዩ እቲ ዝበዝሕ። እንታይ እያ ሕዚ እውን ህወሓት ዝተዓወተ፣ ህዝቢ ትግራይ ዝስዕረሉ ዘሎ ምኽንያት ሓደ ቅኑዕ ዕላማ ሒዙ ስለ ዝኸይድ፣ ናይ መሰል ዓርሰ ውሳነ ሕቶ እዩ። ቅድም እውን ሎም እውን እዚ ክሳዕ ዝኾነ ከዓ ይስዕረሉ። ካሊእ ጥቕምታት፣ ካሊእ ሓሶት ክዛዕምዛዕ ኣየድልዮን። ከምቶም ዕላማ ስኢኖም ብሓሶት ዓንተወይ ንገልጾ ዝነበርና ከምኡ ዓይነት ኣይኮነን። ናይ መሰል ሕቶ እዩ። ናይ መሰል ዓርሰ ውሳነ ሕቶ እዩ። ኣብዚ ዝተሃነጸ ሰብ ኣሎ። ኣብዚ ናይ መሰል ዓርሰ ውሳነ ሕቶ ብዙሕ ዋጋ ከፊልና ኢና። ኣነ ንውልቀይ እንትሓስብ፣ እታ ናይ ሎሚ ጥራሕ ዘይኮነ፣ ቀደም እውን ንናይ ህዝቢ ትግራይ መሰል ዓርሰ ውሳነ ዝተሰውኡ መራሕተይ፣ ኣነ ዝመርሖም ዝነበርኩ ኣዕርኽተይ፣ ጎድነይ ዝነበሩ፣ እዚ ኩሉ ይዝክር። ንሶም ሓደራ ኢሎምና እንድዮም ተሰዊኦም። ንሕና ከዓ ብህይወት እናሃለና እቲ ናይ ህዝቢ ትግራይ ተቓሊሱ ዘምፅኦ ናይ ባዕሉ መሰል ተነጢቑ ተመሊሱ ናብ ባርነት ክኣቱ፣ ሓሊፉ እውን ከጥፍእዎ እንትመፁ ከመይ ኢልካ ስቕ ኢልካ ይረአ? እቲ ዘምፀና እዚ እዩ። ካሊእ ምንም ንደልዮ ነገር የለን። ዳርጋ ኣጋጣሚ ኮይኑ ዕድመና ልክዕ ተቓሊስና ኢና፣ ኣብ ቃልሲ ኢና ሓሊፍናዮ። ተዐርዩ ሞራል ዝኾነና፣ ዘኹርዐና፣ ዘሐጉሰና ነገር ድማ ንሱ እዩ። ካሊእ ብግሊ ዝሰራሕናዮ ነገር ኣብ ጥቓ እቲ ኣብ ቃልሲ ዘሕለፍናዮ ዝጽጋዕ ኣይኮነን። ድላዩ ብግልና ሰሪሕና ክንነብር ንኽእል ኢና፣ ብውልቅና ግን እቲ ዓብዪ ነገር ንሱ እዩ። ካብኡ ዝዓቢ ነገር የለን። ስለ ዝኾነ እውን ነቲ ህዝቢ ኣብ ሽግሩ፣ ኣብ ጸገሙ ክንክሕዶ የብልናን፣ ኣብ ጎድኑ ክንኮነ ኣለና ኢልና መጺና። ካሊእ ካብቲ ህዝቢ ንደልዮ ካሕሳ የለን። ወይ ካሊእ ስልጣን እየ፣ መዓርግ እየ፣ ደሞዝ እየ፣ ካሊእ እንጽበዮ ነገር የለን። ንኽንቃለስ፣ ንኽንነብር ዘድልየና እንተረኺብና፣ ከም ውልቀ ሰባት ምስ ህዝብና ክንቃለስ ኢና። ከምዚ ዝበለ ኣመራርሓ ዘለዋ ትግራይ፣ ዘለዎ ህዝቢ ብዋዕዋዕ ብወረ ብዙሕ ዓብዪ ለውጢ ክመጽእ ዝኽእል ኣይመስለንን። ምግማት እውን የድሊ። ሓደ ሓደ ግዜ እቲ ዝበሃልስ ይንእስ እዩ። እቲ ከይተመራሕናሲ ስቕ ኢልና በብዘለናዮ ወይ ዩኒት ስለ ዝሓዝና ነናቱ ሰራዊት ክሃንጽ ዝኽእል ኣይኮን። ከምኡ ዓይነት ሞራል ዘለዎ ሰብ ኣይኮነን። ብዙሕ ሓላፍነት ዘለና ሰባት ኢና። እቲ ህዝቢ ማለት ናይ ብዙሓት መስዋእቲ ዝኾኑ ሰባት ሓላፍነት ኣለና። ናይቲ ህዝቢ ሓላፍነት ኣለና። ንባዕልና ከዓ ኣካል ናቱ ኢና። በጋጣሚ ዝተረፍና ኢና። ኣብዚኣ ትርፊ ንውልቅና ንደልየላ ምኽንያት የላን፣ ክኸውን ኣይኽእልን። ታሪኽና ብዝጀመርናዮ ክንውድእ ኢና ንደሊ። ተጋደልቲ ኢና። በቃ ዝገልጸና ንሱ እዩ። ካሊእ ምንም ነገር የለን። ንዓና ዝገልጸና ተጋደልቲ እዩ። ተጋደልቲ ኮይና ክንሓልፍ ንደሊ። ካብዚ በዝየ በዝየ ዝበሃል ነገር ክንሰምዕ ኣይንኽእልን። ኣነ ዋላ ገለገሊኦም ሓደ ሓደ ምስ ውድብ ብዝተፈጠረ ዘይምስምዕማዕ ዝኾነ ዘይፈትሕዎ ጸገም ዘለዎም ሰባት ክህልዉ ይኽእሉ እዮም። ክሳብ እታ ዝተቓለሱላ ግን ተቓሊሶም እዮም። ዓብዪ ተራ ድማ ኣለዎም። ብድሕሪኡ ብዝተቐየምካ ቁጽሪ ንኹሉ ነገር ዘፍርስ፣ ነቲ መንደቕ ጠቕላላ ሃደሽደሽ ንምባል ዝምኮር ሙከራ ብዙሕ ትርጉም የብሉን። ዝኾነ ሰብ ካብ ተጋዳላይ ዝነበረ፣ ካብታ ገድሊ ወፂኡ፣ ካብታ ዝተጋደላ ንላዕሊ ዝሰርሓ ታሪክ የላን። እታ ዓባይ ታሪኩ ንሳ እያ። ብዙሕ ቅርሺ ክእክብ ይኽእል እዩ። ቅርሺ ግን ፈጺሙ ኣይትክኦን። ጽቡቕ መነባብሮ ዝብሎ ክነብር ይኽእል እዩ። ንሱ ግን ኣይትክኦን። ሰብ ዝነብር ብኣእምሮ እዩ። ኣእምሮና ኢና ንነብር። ንኣእምሮኻ ዘዕግብ ምቅላስን ተቓሊስካ ምስ ህዝብኻ ምዕዋትን እዩ። ህዝቢ ካብ ባርነት ነፃ ወፂኡ ምርኣይ እዩ። ሰብ ካብ ምብራስ፣ ካብ ምጥፋእ፣ ከም ዘርኢ ካብ ምጥፋእ ምድሓን ምርኣይ እዩ። ስለዚ እዚ ስለ ዝኾነ እዚ ኩሉ ኣብ ግምት ክነእትዎ ኣለና ይብል። ኣብ መንጎና ርክብ ዝምልከት ዝለዓል፣ ኣነ እቲ ስራሕ፣ እቲ ዓወታት ይምልሶ ኢለ እየ ዝሓስብ። ኣብ ምስምማዕ ዘየለዉ ኣካላት ኣብ መንጎኦም ድሕሪ ምርድዳእ ዘየለ፣ ስራሕ ክሰርሑ ይኽእሉን ዕንቅፋት እዩ ዝበዝሕ። ግን እቲ ኣብ ሓፂር ግዜ ዝመፅእ ዘሎ ዓወት፣ ዝቕፅል ዘሎ ዓወት ናይ ሓቢርካ ምስራሕ ውፅኢት ምዃኑ ሰብ ክርዳእ ኣለዎ። በጋጣሚ ኮይኑ ዕድመና ልክዕ ብሓባር ዝተጋደልና ሰባት ኢና። ብሓባር ተቓሊስና ዝተዓወትና ኢና። ሕዚ ዝተፈለየ ነገር የለን። ሕዚ ከዓን ኣዕርዩ ኣዕርዩ እቲ ዝኸፍአ ኩነታት ምስ ህዝብና ንሓልፍ ኣለና። ኣብ ክሊ እዚ ከምቲ ዝተባሃለ ካሊእ ኣምቢሽን የብልናን። ሕዚ እንታይ ዘባእስ ኣሎ? ዘባእስ ነገር እውን ኣይህሉን። ምናልባት ከመይ ነቕልጥፎ እቲ ዓወት፣ እቲ ቃልሲ ከመይ ብዝበለፀ ንኺዶ ዝብል መዓት ናይ ሓሳብ ኣፈላላያት ክመፁ ይኽእሉ እዮም። እቲ ዝሐሸ ሓሳብ እናወሰድና እናጠንከርና ባዕልና ከዓ ንሰራዊት ክንመርሕ ንኽእል ኢና። ካብዚ ወፃኢ ዝተፈለየ ድልየትን ናይ ውልቅና ግዛዕ እውን ክሳብ ዘይሃለወ ዘስክፍ ነገር ብስሩ የብልናን። ኩሉ ነዚ ዓወት ዝደሊ ንሰራዊት ትግራይ ዝሕግዝ ኩሉ ደጋፊና ኣብ ውሽጢ ሰራዊትና ምንም ዘስክፍ ነገር የለን። እታ ዋና ሕዚ ናህና ድልየት እተን ዘለዋና ዓቕምታት፣ ልምዲ፣ ተመክሮ ነቲ መንእሰይ ብዝግባእ ኣመሓሊፍና ኣብ ክልተ ልኡኽ ኢና ንፍፅም ዘለና። እታ ቃልሲ ክሳዕ መወዳእታ ምብፃሕ ምዕዋት ክንመርሕ፣ ምስኣ ጎኒ ንጎኒ ድማ እተን ዘለዋና ልምድን ዓቕምን ኣብቲ መንእሰይ ወለዶ ምትሕልላፍ እያ። ሓልፋ ኣለዋ ድማ ብዙሓት መራሕቲ ይፍጠሩ ኣለዉ። እዚአን እናገበርና ኣብ ቀረባ ግዜ ህዝብና ዝምነዮ ነገር ከም እነረጋግፀሉ ኣይጠራጠርን። እዚ እዩ ዘሎ እቲ ሓቂ። እቲ ኣጋጢሙ ዘሎ ሓደጋ ክፍጠር ዝግብኦ እኳ እንተዘይነበረ ግን ተፈጢሩ ኣሎ። ካብ ተፈጠረ ናብ ጸጋ ምቕያር ጽቡቕ እዩ። እንታይ እዩ ንሱ እውን እቲ ናብ ጸጋ ምቕያር ከምቲ ዝበልክዎ ልምዲ ኣለና ዋላ ንዕበ እቲ ልምድን ጽንዓትን ተጻዋርነትን ከመይ ይሕለፍ፣ ኲናትን ኣብ ውሽጢ ኲናት ዘለዉ ውግኣትን ከመይ ይምርሑ፣ ነቲ መንእሰይና ከም መሰጋገሪ መድረኽ ክንጥቀመሉ ኣለና። ብንድፊ ሓሳብ ዘይኮነ ብተግባር ምስ እናውዓልና ምስ እናሓደርና ኣብታ ቁሪ እውን ኣብታ ውሕጅ እውን ኣብታ ዝናም እውን ኣብታ ገደል ምውፃእ እውን ኣብታ ቁልቁለት ምውራድ እውን ኩለን እቲ ሸዊት ዕድመ ዘለዎ መንእሰይ ክሽከሞ ይኽእል ኢልካ ዘይትግምቶ እናተሸከምና ሕድ ኲናትን ኣብ ውሽጢ ኲናት ዘለዉ ውግኣትን ከመይ ትመርሐን? ካብ ሕድሕድ ውግእ ኣብኣ እናገምገምና እናተገማገምና ንዓና እውን እናሓገዘ ንሕና እውን እናሓገዝና ከም መሰጋገሪት ምዕራፍ ጥቀመላ። እዚ ከዓ ብዙሓት ጀጋኑ ንትግራይን ተጋሩን ውሕስ ዝገብሩ ብሱላት መራሕቲ ከም መፍረየ መድረኽ እውን ኢና ንጥቀመሉ ዘለና። እና ቅድሚ እቲ ናብቲ ዋና ሕቶ ምእታወይ እዚአን ኢለ ክሓልፍ ደልየ እየ። ካብኡ ሓድነት ተጋሩ ንድሕንነት ተጋሩ ኣብ ዝገብርዎ ዘለዉ ናይ ዓርሰ ምክልኻል ኲናት ናይ ዓወት ምዕራፋት እናረጋገፀ ዓወታቶም እናስፍሑ ይኸዱ ኣለዉ። እዚ ናይቲ ሓድነትና ውፅኢት እዩ። ገጠር ይሃሎ ከተማ፣ ኣብ ደገ ይሃሎ ውሽጢ ዓዲ፣ ከም ሓደ ሰብ ኮይንና ንሓንቲ ናይ መንነት ህልውና ከም ዘርኢ ክንቅፅል ተኽእለና ኣላ። ካብኡ ኣብዚ ዓውደ ናይ ዓርሰ ምድሓን ኲናት ክሳተፍ ንዝደሊ ትግራዋይ ፈቓድን ከልካልን የለን። ህወሓት በይና ብሒታቶ ዝበሃል ነገር ኣብቲ ውዑይ ህዝባዊ ቃልሲ፣ ናይ መንነት ህዝባዊ ቃልሲ መን እዩ ከልካሊ፣ መን እዩ ፈቓዲ? ክድሕን እየ ኣይጠፍእን፣ ከጥፍአካ እየ ኣይትድሕንን ዝብል ግጥም ኣሎ። ካብኡ ኣብ ዘርኢ ምቕፃል ዘይምቕፃልን ኣነ እውን ከም ዘርኢ ከም ህዝቢ ከም ትግራዋይ ይብፅሐኒ እዩ፣ እቲ ጥፍኣት ንኣይ እውን ይብፅሐኒ እዩ። ኣነ እውን ካብቲ ጥፍኣት ንምድሓን ከም ህዝበይ ክሳተፍ ኣለኒ ኢሉ ዓርሰ ውሳነ ዝወሰነ መን ከልኪልዎ ዝብል እዩ ክረአ ዘለዎ ዝመስለኒ። እና እዚ ኢልና እቲ ሰራዊት ህወሓት፣ መንግስቲ ዝበሃሉ ያው ኣብዚ ናይ ሰለስቲኦም ኣካላት ንናይ ባዕሎም ብፅሒት እናተፃወቱ መፂኦም እዮም፣ እናተፃወቱ እውን ይኸዱ ኣለዉ። ከመይ ኢሎም ዝብል እዩ። ህወሓት ከም ህወሓትን ብናይ ህወሓት መሪሕነት ተመስረተ መንግስቲ ኣሎ። እቲ መንግስቲ ቅድሚ እቲ ኲናት ሰላማውን ፖለቲካውን ቃልሲ እናካየደ ፀኒሑ። ህዝቢ እውን ኣብቲ ሰላማውን ፖለቲካውን ቃልሲ ድምፁ እናስምዐ ፀኒሑ። ብዓበይቲ መድረኻት፣ ብኣኼባታት፣ ብሰልፍታት ውዑይ ዝኾነ ፖለቲካዊ ቃልሲ እናተኻየደ መፂኡ። በቲ ፖለቲካዊ ቃልሲ እናተሰዓሩ እናተሰዓሩ ፀላእቲ እንትኸዱ እንታይ ክገብሩ ይኽእሉ ዝብል፣ እቲ ሰላማዊ ፖለቲካዊ መድረኽ እናብቅዐ እንተኸይዱ፣ እና ፀላእቲ እዚ ምስዓር እንተኣብይዎም፣ እናተሰዓሩ እንተኸይዶም ናበይ እዮም ክሰጋገሩ ዝኽእሉ? ናብ ሓይሊ ክሰግሩ ይኽእሉ እዮም ተባሂሉ ተገምጊሙ። ከምቲ ቅድም ኢሎም ዝገለፅዎ ናብ ሓይሊ ክሰግሩ ስለ ዝኽእሉ ኣቱም ኣብ ዓውደ ኲናት ተወሊድኩም ዝዓበኹም ዋላ ዕድሜኹም ኣብ ድላይ ይብፃሕ፣ ንዑ ብፅሒትኩም ተፃወቱ ዝብል ፃውዒት ተገይሩ ብመንግስትን ውድብን። ዋላ ኣባላት ውድበይ ንኹን ብዝቐረበልና ፃውዒት መፂና። ዘን ይዕበ ይንኣስ ሓይሊ ንምፍጣር ተሞኪሩ። እቲ ሰላማዊ ፖለቲካዊ ቃልሲ እናብቅዐ ክኸድ ተሎ መልክዑ ክቕይር ስለ ዝኽእል፣ ብሓይሊ ክመፁና ስለ ዝኽእሉ፣ እቲ ፖለቲካዊ ቃልሲ ብዝበልሐ ጫፍ ናብ ኲናት ክቕየር ይኽእል እዩ። እቲ ኲናት ተቐፂሉ። እቲ ኲናት ዘካይዱ ሓይልታት ናይ ደገን ናይ ውሽጢ ዓድን 360 ዲግሪ ናይዛ ክልል ምስ ተኸበብና፣ ፊት ንፊት ተጋፊጥካ ምቕፃል ማለት ኣብ ባሕሪ ምስማጥ ማለት ኮይኑ ስለ ዝረኣዮ መንግስቲ፣ እቲ ኲናት ኣካይድኡ ኣቐሚጥሉ ወሲኑ ከም መንግስቲ። ሕዚ ክንገብሮ ዘለና ውግእ ማነው፣ እቲ ኲናት ብምንታይ ክካየድ ዘሎ? ብደባይ ኲናት። ናይ መንግስቲ ውሳነ እዩ፣ ናይ ሰራዊት ውሳነ ኣይኮነን። መን ብኡ መሪሕዎ? ከመይ ነካይዶ፣ ከመይ ንወደብ፣ ከመይ ነካይዶ? በብኣንፈቱ በብዝጥዕም ተወዲቡ ሰራዊት። እቲ ደባይ ውግእ ቀፂሉ። እተን ደባያት ውግኣት ከምቲ ዓንተቦ ዝበሃል ዝነበረ ኣብ ሕድሕድ ዝዓበያን ዝነኣሳን ውግኣት እናተደመራ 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 ሓደ ዓብዪ ናይ ምዕራፍ ዝላ ኣምፅኤን። እዚአን እናተመርሓ እቲ ዓብዪ ናይ ምዕራፍ ናይ ዝላ ምዕራፍ ዘምፅኣ መንግስቲ ውድብ ከካብ ዘለናዮ በተን ዝገበርናዮ ንኣሽተይ ውግኣት ተደሚረን ሓደ ክፍተት ፈጢረን ስለ ዘለዋ ሕዚ ተራኺብና ንገምግሞ እቲ ውግእ። ክሳዕ ሐዚ ዝተበፅሐ ደረጃ ንገምግሞ። እዚ ገምጊምና ናብ ቀፃሊ ምዕራፍ ክንሰግር ንኽእል ኢና። ናብቲ ቀፃሊ ምዕራፍ ንምስጋር ድማ እንታይ ዓይነት ውግኣት ንግበር ተባሂሉ። ኣብ ጎረሮን ኣብ ጉያን ተገምጊሙ። ናይ ፀላኢ ኩነታት፣ ናይ ወገን ኩነታት ብሰፊሑ ተራእዩ። መደምደምታ ተበፂሑ ኣብ ምንታይ ደረጃ ከም ዘለና፣ እዚ ዘለናዮ ደረጃ እምበኣር ናብ ካሊእ ምዕራፍ ከመይ ነስግሮ ተባሂሉ፣ ከምቲ ብፆት ዝገለፅዎ ቅድም ኢሎም፣ ካብ እንዳውስራ ጀሚሩ ክሻዕ የጭላ ዝተገበረ ውግእ ሓደ ዓብዪ ናይ ምዕራፍ ዝላ ኣምፂኡ። ተመሪሑ እዩ እዚ። ተገምጊሙ፣ ዘለዎ ደረጃ ተፈሊጡ ካብዚ ተበጊስና እንታይ ንግበር ተባሂሉ እዚ ምስ ገበርና ናበይ የብፅሐና ተለኪዑ ተኣሚቱ ዘን ምውፋር ተገይሩ ተመሪሑ እዩ መንግስቲ እናመርሐ። መወዳእትኡ ኣብ ትግራይ ዝነበረ ሓይሊ ዓደሽደሽ ኢሉ ወፂኡ። ፅቡቕ ተባሂሉ ሕዚ እውን በጋጣሚ ኣይከደን ቀፂሉ። እዚ ምዕራፍ እዚ ምስ ተዓፀወ ቀፂልና እንታይ ንግበር ድማ ተለኪዑ ከፍ ኢልና ኣብ ግጀት ኣብዚ ዝተረፈ እውን ተመሊኡ ኣብዚ። ካብኡ ዓበይቲ መሰረታዊ ውሳነታት ተወሲኖም። እምበኣር እዚ ከመይ ንዓቅቦ፣ ከመይ ናህሩ ሓሊና ነሰጋግሮ። ናይ ኮረም፣ ፐላ፣ በረተኽላይ ወዘተ ዝበሃሉ፣ ካብኡ ብፀለምቲ እውን ከምኡ መሰረታዊ ዝበሃል ውሳነ ከም መንግስቲ ወሲኑ፣ ንሕና እውን ከም መሳርሒ ናይቲ ፖለቲካዊ መስርሕ፣ ናይቲ ፖለቲካዊ ቃልሲ መሰነይታ ብልሒ ጫፍ ገለ ስለ ዝኾንና ልኡኽ ተዋሂቡና። ካብኡ ኣብቲ ሕዚ በፂሕናዮ ዘለና ምዕራፍ ካልኣይ ምዕራፍ ተበፂሑ። እዚ እውን ተመሪሑ እዩ። በጋጣሚ ድፋእ ድፋእ ኣይኮነን። ግን ቀፂሉ እቲ ዝተረፈ እቲ ጎራደ ካብ ብልሒ ናብ ብልሒ እናተሰጋገረ ብልሑ እናወሰኸ ሕዚ ድማ ከመይ ጌርና ናብ ናይ መወዳእታ ምዕራፍ ነስግሮ ዝብል ካሊእ ስራሕ ክስርሐሉ ስለ ዘሎ ይስርሐሉ ኣሎ። እዚ እውን መንግስቲ እዩ ዝመርሖ ዘሎ። ስለዚ እቲ መንግስቲ ይመርሕ ኣሎ። እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልእኽኡ ይፍፅም ኣሎ። እዚኣ እታ ዝምድና። ፓርቲ ኣሎ፣ ህዝቢ መሪፅዎ ኣሎ፣ መንግስቲ ተቋቒሙ ኣሎ። እቲ መንግስቲ ድማ ብዘጋጠሞ ሓደጋ በቲ ፖለቲካዊ ቃልሲ ምስ ስዕረቶም ዝተቐበሉ ኣዋጅ ምስ ከፈቱ፣ ናይ ጦርነት ኣዋጅ ምስ ከፈቱ፣ ነቲ ፖለቲካዊ ቃልሲ ዝስንየሉ ሰራዊት ተጣይሹ ኣሎ። ሰራዊት ተጣይሹ ድማ እቲ ፖለቲካዊ ቃልሲ በቲ ሰራዊት ኣቢሉ ይስንየ ኣሎ። ስለዚ ልኡኽ እዩ ዝፍፅም ዘሎ፣ መንግስታዊ ልኡኽ እዩ ዝፍፅም ዘሎ ሰራዊት። ብዓይኒ እዚ ማንም ክሪኦ ዘለዎ ዝመስለኒ። ካብዚ እቲ ሓቂ እዚ እናሃለወ ከምዚ ተፈላለዩ ቲቲ ብምንታይ መፂኡ? ብምንታይ ሒሳብ? ነቲ ህዝቢ ሰብኣዊ ሃፍቱን ገንዘባዊ ሃፍቱን ንዋታዊ ሃፍቱን ብሓደ ሞቢላይዝ ዝገብሮ ዘሎ እኮ ውድብ ኣላ፣ ዝመርሐኒ መንግስቲ ኣሎ ኢሉ እኮ እዩ ካብ ጫፍ ናብ ጫፍ ዝኸትት ዘሎ። ህወሓት ሕዚ እውን ከም ቀደማ ሎሚ እውን ናብ ዓወት ክተብፅሐኒ እያ ኢሉ ተኣማሚኑ እኮ እዩ ኩለመንኡ ዝህብ ዘሎ። ስለዚ ማንም እዚ ይቀበል ኣሎ። ህወሓት ክስተኻኸል ኣለዎ፣ ክመዓራረ ኣለዎ ዝብል ዘረባ ዝመፅእ ዘሎ እውን እቲ ብህዝቢ ዝተመረፀ ውድብ ፓርቲ ዘጣየሾ መንግስቲ ክሻዕ እታ ናይ ኮንትራት ገዚኡ ዘብቅዕ ባዕሉ እዩ ክግምግም፣ ከመዓራሪ፣ ዝመዓራረ እንተልይዎ ምምዕራይ እውን ግድን ስለ ዘድልዮ። እቲ ኲናት ከመይ ይመራሕ ቁፅሪ ሓደ ይሰርሕ ኣሎ። ድሕሪኡ ብዝርከብ ሰላም ከመይ ናብ ልምዓት ንቐይሮ ካሊእ ዘተኸድል። ነዚ ዝፍፅም ከመይ ንወድቦ ካሊእ ምምዕራይ ከድልዮ። ስለዚ እዚ ናይቲ ኣብቲ ስልጣን ዘሎ ሓይሊ መደብ ዕየ፣ ገዛ ዕየ። ካብዚ ወፃኢ ክኸይድ ዝሓስብ እንተልዩ፣ ሓይሊ እንተልዩ መን እዩ? ይፍቶ ይፅላእ፣ ነቲ ንህልውና ዝግበር ዘሎ ቃልሲ ምዕንቃፍ እዩ። እና ብዓይኒ እዚ ክረአ ዘለዎ ዝመስለኒ። እና ፀገም ኣለኒ ዝብል ሓይሊ ውድብ ይኹን ውልቀ ሰብ ተሃልዩ እውን፣ ቀዳማይ ፀገም ናይ ህዝቢ ትግራይ ሕዚ ህልውንኡ ምርግጋፅ እዩ። ቁልፊ ሕቶ። ኣብቲ ቁልፊ ሕቶ ኩሉ ክረባረብ ኣለዎ። ነቲ ቁልፊ ሕቶ ንምፍታሕ ኣብ ዝግበር ርብርብ ክዕንቅፍ እንተኾይኑ፣ ምስቲ ንህልውናና ዕንቅፋት ኮይኑ ዘሎ ሓይሊ ተደሚሩ እውን ክረአ ይኽእል እዩ። ስለዚ ስኽን ኢልካ ርኢኻ ኣብቲ ናይ ህዝቢ ትግራይ ንህልውና ተባሂሉ ዝግበር ዘሎ ኲናት፣ ኣብኡ ዝህልው ዘሎ ውግኣትን ብፅሒት እዩ ክሳተፍ ዘለዎ ከም ማንም ትግራዋይ። እዚኣ ምስ ሓዝና እያ ብድሕሪኡ ክህሉ ዝኽእል ፀወታ ክመፅእ ዝኽእል። ካብዚ ወፃኢ ሓደጋ እዩ። ካብኡ ንህወሓት እየ ገለ ህወሓት ከምቲ ዝተባሃለ፣ ናይ ህወሓት ፓርቲ ኣባላት ኣይኮናን። ተተሓሳስባ ግን ብግለይ ይድግፎ። ተተሓሳስባ እንታይ እዩ ዝድግፎ? ህዝቢ እውን ዝድግፎ ዘሎ ህወሓት ዝብል ስም ጥራሕ ኣይኮነን። ኣብቶም ናይ ህወሓት ዕላማታት፣ መሰረታዊ ዕላማታትን ፕሮግራማትን እቲ ህዝቢ ካብኣቶምና ካብኣቶም ተጠቃማይ ምዃኑ ስለ ዘረጋገፀ እዩ ኩሉ ዓይነት ዋጋ ዝኸፍል ዘሎ። ህወሓት ይኹን መንግስቲ ትግራይ ዝበልዎ ዝፍፅም ዘሎ። ልምዓት ይደሊ፣ ኣነ እውን ከም ህዝበይ። ምዕሩይ ምሕደራ ይደሊ፣ ኣነ እውን ከም ህዝበይ። ፖለቲካዊ መሰላት፣ ነፃነታት ይደሊ፣ ኣነ እውን ከም ህዝበይ። መሰረተ ልምዓታት ይደሊ እዩ፣ ኣነ እውን ከም ህዝበይ። እዞም መሰረታዊ ህዝባዊ ዕላማታትን ህዝባዊ ፕሮግራማትን ከም ናይ ህዝቢ ኣካል ኮይንና ንሕና እውን ንደልዮም ኢና። ካብኡ እዚኣቶም ምእንታን ክረጋገፁ ድማ ክኽፈል ዝግብኦ ዋጋ ክንከፍል ወሲንና ኢና። በዚ ነቲ ዕላማ፣ ካብቲ ዕላማ ዝርከብ ረብሓ ተረባሕቲ ጌርና ንባዕልና ንሓስብ። ካብኡ እዚኦም ክሸራረፉና ኣይንደልን። እቲ ህዝቢ እውን ኣይንደልን። ንሕና እውን ከም ኣካል ናይቲ ህዝቢ እዚኦም ክሸራረፉ ኣይንደልዮምን። ክዕንቀፉ ኣይንደልዮምን። ምእንተ እዚ ድማ ዝተኸፈለ ዋጋ ሰፊሕ እዩ። ኣብ ሕድሕድ ገዛ ኳሕኩሒ መስዋእቲ። ከክልተ ሰሰለስተ ዝነኣሰ ሓደ። ንብረት በሪሱ እዩ። ቤተሰብ ጠፊኡ እዩ። ሕዚ ነዚ ከምዚ ዝመሰለ ብደምን ስጋን ዝተኣሳሰረ ህዝብን ውድብን ባህሪኡ ክሳዕ ዘይቀየረ እቲ ውድብ እቲ ህዝቢ ካብዚ ኣተሓሳስባ እዚ ተፈልቂኡ ክወፅእ ኢልካ ምሕሳብ የዋህነት እዩ። ኩሉ ድማ ብዓይኒ እዚ ክሪኦ ዘለዎ ዝመስለኒ። እና ኣነ ክብሎ ዝኽእል እዚ እዩ። ካብኡ እቶም ተጋሩ ፅንዓቶምን ጀግንነቶምን ስምእነኦምን ዓሚቕ ታሪኾምን ተፈጥራዊ ጸጋኦምን ብሽም ኢትዮጵያ ኣብ ሓንቲ ከረጢት ተጨፍሊቑ ጸኒሑ። ሕዚ ካብዚ ወፂኦም ሓቀኛ መንነቶም ዝገልጽሉ ምዕራፍ እዩ ዘጋጠመ። ካብ ተፈጠረ ክፍጠር እኳ እንተዘይነበሮ። ኣብ መወዳእታ ንህዝቢ ትግራይ፣ ንሰራዊት ትግራይን ንፈተውቲ ቃልስናን ደገፍትናን ተተሓላልፎ መልእኽቲ እንተሃልዩ ተተሓላልፉ እሞ፣ ዘይተላዕለ ነገር እውን ክለዓል ዝግብኦ ትብሎ ተልዩ ምስ ወሲኩም ክድርቡ። ህዝቢ ትግራይ ካብ መኣዝ ምጅማር ይሓይሽ መስለኒ። እቲ ኲናት ናብ ዝኸበደ ደረጃኡ ወሪዱ፣ ናይ ህልውና ምርግጋፅ ደረጃ ወሪዱ፣ ሰራዊት እውን ዕጥቅና ናይ ነፍሲ ወከፍ ብረት ጌርና ብጣዕሚ ውሑዳት ኮይኑ፣ ውሑድ ኮይኑ፣ እቲ ፎኪስ ብረት ሒዙ ግን ነዊሕ ዓሊሙ ምንቅስቃስ ዓሊምና ምንቅስቃስ ክንጅምር ከለና እቲ ህዝቢ ኣብ ጭንቀት ነይሩ። በብዝኸድናዮ ከባቢ እንታይ ኮይኑ፣ ከመይ ኮይኑ ተደምሲሱ ማለት ድዩ? ውድብ ኣበይ ኣላ? ሰራዊት ኣበይ ኣሎ? እናበለ ኣብ ዝሓተተሉ እዋን ኣብ ከቢድ ፀገም እንዳሃሎ በብዝኸድናዮ ዝነበረ ተቐባልነት፣ በብዝኸድናዮ ዝነበረ ዕልልታ፣ በብዝኸድናዮ ዝነበረ ከይንጠሚ ክሳብ ደሓር እውን ማለት እዩ። እቲ ናይቲ ህዝቢ ብፅዒት ብጣዕሚ ዝገርም እዩ። ስለዚ እቲ ኲናት ተሸኪምዎ ህዝቢ ትግራይ፣ እቲ ኲናት ናይ ባዕሉ ገይርዎ ህዝቢ ትግራይ፣ እቲ ኲናት ናይ ብሓቂ እውን ናይቲ ህዝቢ ኮይኑ፣ እዚ ኣብ ውሽጢ ትግራይ ዘሎ ህዝቢ ትግራይ፣ ኣብ ወፃኢ ዘሎ ዲያስፖራ ትግራይ ብሓደ ኮይኑ፣ ኩሉ ትግራዋይ ብሓደ ኮይኑ የቢሉ እና ናይ ባዕልኻ ኲናት እዩ ህዝቢ ትግራይ። ምስጋና ዝግባእ ኣይኮነን፣ ግን ኣብዚ ኣብፂሕካ ኣለኻ። ኣብ መወዳእቱ ክተብፅሕ ድማ ትፅቢት ዝግበረልካ እዩ ህዝቢ ትግራይ እና ናይቲ ኲናት በዓል ዋና ኢኻ እዩ። እዚ ክኸውን ከሎ ኣዴታት ትግራይ ወለዲ ተጋሩ ብዙሕ ግፍዒ በፂሖም እዩ። ደቆም ስኢኖም እዮም ነቢዐን፣ ኣዴታት ነቢዖም፣ ኣቦታት ደቆም ተቐቲሎም፣ ስኡተን ተቐቲሉ፣ ኣዴታት ተቐቲሎም፣ ብዙሕ ግፍዕታት በፂሕዎም እዩ። ነቶም ዝሞቱ ክንትክኦም ኣይንኽእልን። ግን ንብዓት ክንዝሕበሰሉ ኩነታት ክንፈጥር ግን ኩሉ ዝከኣለና ነገር ክንገብር ኢና። ነቢዕኽን ኣይትተርፋን፣ ነቢዕኹም ኣይትተርፉን። እቲ ዘንብዐ ከም ዝነብዕ ክንገብሮ ኢና። እቶም ሰማዕቲ ዝኾኑ ድማ ብክብሪ ክነብሩ፣ ኣብ ሚዝየም ክነብሩ ዝኽእለሉ ኩነታት፣ ንቐፃሊ እውን እናተምሃርናሎም ንኸደሉ ኩነታት ክንፈጥር ንኽእለሉ ኩነታት ቀረባ ኢና። እቲ ንብዓት ንሕብሰሉ ኩሉ ብዓቕምና ንገብሮ ንኽእል ክንገብር ኢና። ኣጆኹም ኣጆኽን ጥራሕ እየ ክብል ዝደሊ። መናእሰይ ትግራይ፣ ደቂ ኣንስትዮ ትግራይ ብዙሕ ግፍዒ በፂሕክን እዩ፣ ተዓሚፅክን፣ ኩሉ ዝነብር ካልኣይ ከም ዘይድገም ተቓለሳ፣ ካልኣይ ከይድገም ኩላትና ድማ ተቓሊስና ካልኣይ ከምዚ ዓይነት ክፍኣት ዘይፍጠረሉ ኩነታት ኣብ ምፍጣር ሓቢርና ንቃለስ። ፈተውቲ ትግራይ ክሳብ ሕዚ ዝገበርኩምዎ ድጋፍ ብጣዕሚ ነመስግን። ድጋፍኩም ክቕፅል ኢልና እውን ትፅቢት ንገብር። ኣብ ጎድና ተሰሊፍኩም፣ ኣብ ጎኒ ህዝቢ ትግራይ ተሰሊፍኩም ኩሉ ዝከኣለኩም ነገር ብምግባርኩም ምስጋናና ደረት የብሉን። ሰራዊት ትግራይ መገረሚ ስራሕ እዩ ዝሰርሕ ዘሎ። ብፍላይ መናእሰይ ትግራይ ኣብዚ ሰራዊት ተሓዊሶም ዝሰርሕዎ ዘለዉ ታሪክ ሰፊሕ እዩ። ክሳብ ዝለዓለ ኣመራርሓ ምብፃሕ ጀሚሮም ኣለዉ። ደቂ ኣንስትዮ ኣባላት ሰራዊት ትግራይ እውን ኣብ ዝተፈላለየ ኣመራርሓታት ብስፍሓት ምምፃእ ጀሚረን ኣለዋ። ተዓጢቕኩም እዚ ክትቕፅልሉን ነቲ ነባር ዓቕሚ፣ ነቲ በብደረጃና ሒዝናዮ ዘለና ናይ ኣመራርሓ ቀልጢፍኩም ክትትክኡ ተስፋ ንገብር። ሰራዊት ነባር ኣመራርሓ እውን ኩሉ ኣብቲ ክትስውእሉ ዘይግባእ ግዜ መስዋእቲ ትኸፍሉ ኣለኹም። መማረፂ የለን። እቲ መስዋእቲ እዚ ክቕፅል እዩ። ተካእቲ ምፍራይ ግን ዋና ስራሕና ክንገብር ኢና። በዚ መገዲ እዚ ፅኑዕ ናይ ሕዚ ጥራሕ ዘይኮነስ ናይ ሓዋሩ ሰላም ትግራይ፣ ድሕነት ትግራይ ዘኽብር፣ ህዝቢ ትግራይ ዘኽብር ሰራዊት ናይ ምፍጣር ተልእኾ እውን ኣለና። እዚ ድማ ብብቕዓት ንፍፅሞ፣ ከም ንፍፅሞ እውን በዓል ሙሉእ ተስፋ እየ። እቲ ቀረባና ዘሎ ሓደጋ ኣብ ምውጋድ እውን ዝደለዮ መስዋእቲ ይሕተት፣ ግን ታሪኽ ከም ንገብሮ ሙሉእ እምነት ኣለኒ። እና ሰራዊት ትግራይ ካብዚ ኣንፃር ነቲ ሕዚ ኣብ ኢድና ዘሎ፣ ኣብ ቅድሜና ዘሎ ኩነታት ናብ ታሪኽ ናብ ምልዋጥ፣ ፀላኢ ምድምሳስ ዘለኩም ድልውነት ይኹን። ንቐፃሊ ሰላምን ድሕነትን ህዝቢ ትግራይ ውሑስ ምግባር ዝህልወና ቆራፅነት ዝህልወና ተልእኾ ብብቕዓትን ብቆራፅነትን ከም ንፍፅም በዓል ሙሉእ ተስፋ እየ። በዓል ሙሉእ ተስፋ እየ። እዚ እየ ክብል ዝኽእል። መጨረሻ፣ እቲ ኲናት ናብ መወዳእትኡ ብዓወት ህዝቢ ትግራይ ክዛዘም እዩ። ነቲ ዓወት ዘድሊ ኩሉ ዓይነት መስዋእቲ ይኸፍል ኣሎ ህዝቢ ትግራይ። ኣብቲ ዝበልሐ ናይ ሰራዊት ምውዳብ፣ ምስልጣን፣ እቲ ኲናት ብስትራተጂ ይኹን ብኦፕሬሽን ብታክቲክ ክንመርሕ፣ እቲ ህዝቢ እውን ኣብ ጎድና ተሰሊፉ፣ እቲ መንግስቲ እውን ነዚ ዓይነት ዕድል ረኺብና። ኣብቲ ዝሓለፈ ናይ 17 ዓመት ቃልሲ እውን ዝነበርና ኢና። ሕዚ እውን ንቕፅል ኣለና። ንባዕልና እውን ዕድለኛታት ኢና። የቐንየልና ንብል ካብ ልቢ። ዝቕፅል ዓመት 2014 ናይ ህዝቢ ትግራይ ካብዚ ሕጂ ዘሎ ፀበባ ወፂኡ ናይ ዓወት፣ ናይ ሰላምን ራህዋን ክኸውን ዘላቒ ዝኾነ ዕድሉ እውን ዘስተኻኽለሉ ክኸውን እውን ንምነ። ሕዚ እውን ህዝቢ ትግራይ ክዕወት እዩ። ታሪኽ ህዝቢ ትግራይ እውን ናብ ዝለዓለ ብራኸ ክበፅሕ እዩ። ሕዚ እውን ኣብ ዕላማና ዙርያ ንዕሰል። ሕዚ እውን ፅንዓት የድሊ። ሕዚ እውን ወይ ከፈተኽ የድሊ። ሕዚ እውን ናይ ምትሕግጋዝን ሓቢርካ ነቲ ሕዚ ገጢሙና ዘሎ ፀገም መወዳእትኡ ምብፃሕ የድሊ። ሕዚ እውን ንሓድነትና ዝፈታተን ነገር ዕድል ከይንህብ። ሕዚ እውን ኣብ ኲናት ኢና ዘለና፣ ጅግንነትና ናብ ዝለዓለ ብራኸ ነብፅሕ። ኩሎም ኣካላት ናይ ህዝቢ ትግራይ ሃፍቲ ዝኾኑ መንግስቲ ይኹን ሰራዊት፣ ካልኦት ፖለቲካዊ ፓርትታት እውን እታ ኲናት ናብ መወዳእትኡ ንምብፃሕ ዝኸኣልናዮ ኩሉ ንግበር። እሱ ብምግባር ኢና ዘላቒ ዕድል ህዝቢ ትግራይ፣ ባህጊ ህዝቢ ትግራይ ናብ መወዳእታ ከነብፅሕ እንኽእል። ኣብ ኲናት ኢና ዘለና። ኩላህና ብጥንቃቐ ብሙሉእ ናይ ሓላፍነት መንፈስ ነካይዶ። እቲ ሕጂ ዘሎ ሰራዊት ዝገርም ዓይነት ውፅኢት የምፅእ ኣሎ በብግዚኡ። ምሳና ምስ ናይ ሰራዊት መራሕቲ እውን ኣብ ሓፂር እዋን ኣብ ዝሐሸ ፅቡቕ ዝኾነ ሓድነት እዩ ዘሎ። እዚ ኣጠንኪሩ ክቕፅለሉ፣ ህዝባውነቱ ከጥንክር፣ ጅግንነቱ ክቕፅል፣ ተልእኹ ብኣግባቡ ክፍፅም ዘኽእሎ ቁመና እዩ ዘሎ። እዚ ብዝተጠናኸረ መንገዲ ክቕፅል ኣለዎ። ንሕና እውን ሓደራ ህዝብናን መንግስትናን ሒዝና ግቡእና ከም እንፍፅም ቃል ንኣቱ። ሰብ ሓደ ግዜ እዩ ዝፍጠር። ሓደ ማሕበረሰብ ኣብ ሓደ ወቕቲ፣ ኣብ ሓደ ግዜ ዝተፈጠረ እውን ሓደ ግዜ እዩ ዝህሉ። ብድሕሪኡ ካሊእ ማሕበረሰብ እዩ ዝቕበሎ። ሰብ ምዃኑ ተፈጥሮ ዝለገሶ ወይ ዝሃቦ ክብርታት ኣለዎ፣ መንነት ኣለዎ። እዚ መንነት እዚ ኩሉ ሰብ መንነቱ ሓልዩ ንመንነቱ መስዋእቲ ከፊሉ ይኸዲ ማለት ኣይኮነን። ኩሉ ማሕበረሰብ እውን እዚ ኣይገብርን። ተጋሩን ህዝቢ ትግራይ ግን ንገብሮ ኣለና። ክብርታትና ኣሕሊፍና ኣይንህብን፣ ካልእ ኣይንፍጠርን። ኣብቲ ዝተፈጠርናሉ ኢና ክብርታትና ክንሕሉ ንኽእል። ስለ ዝኾነ ክብርታትና ብምሕላውና ክባራት ኢና። ስለ ዝኾነ ኢና ዓለም ዘነቓንቕ ከበድቲ ጸላኢ እናሸነፍና ክብርታትና ነጓናጸፍ ዘለና። ስለዚ ህዝቢ ትግራይ ክባር እዩ። ክባር ዝኾነሉ ዝተፈለየ ፊዚካል፣ ዝተፈለየ ቆመና፣ ዝተፈለየ ምናምን ስለ ዘለዎ ኣይኮነን። ንክብርታቱ ኣሕሊፉ ዘይህብ፣ ንክብርታቱ ዋጋ ዝኸፍል ስለ ዝኾነ እዩ። ዋጋ ዝተኸፈሎ ኩሉ ከዓ ክባር እዩ። እዚ ክብርታቱ እዚ በቲ ዝጀመሮ ክሳዕ መጨረሻ ከብፅሕ ክኽእል ኣለዎ፣ ንሕና ከም ተጋሩ። ስለዚ ፅንዓት ህዝቢ ትግራይ፣ ጅግንነት ህዝቢ ትግራይ ቅድሚ ኩሉን ልዕሊ ኩሉን ንክብርታቱን ንህልውንኡን ንመንነቱን ኣሕሊፉ ዘይህብ ክባር ህዝቢ ስለ ዝኾነ፣ እዚ ህዝቢ እዚ፣ እዚ ጥንካረ እዚ፣ እዚ መንነት እዚ ክቕፅለሉ ክኽእል ኣለዎ። ክሳዕ መጨረሻ ከብፅሕ ክኽእል ኣለዎ። ካብዚ ዝተፈጠሩ፣ ካብዚ ማሕበረሰብ፣ ካብዚ ህዝቢ ዝተፈጠሩ ተጋደልቲ ኣለውና። እዞም ተጋደልቲ እዚኦም ታሪክ ይሰርሑ ኣለዉ። ምእንቲ ህዝቢ ትግራይ፣ ምእንቲ ክብርታትና፣ ምእንቲ ክብርታቶም። ናብዚ ዘብፅሐና፣ ናብዚ ዘብፅሖም ህዝቢ ትግራይ እዩ። ክብሪ ይሃብካ። ጅግንነትካን መንነትካን ቀፅለሉ። ዓወትና ናይ ግድን እዩ። በዚ መሰረት ከዓ ህዝቢ ትግራይ ከመስግን ይደሊ። ኣብ ዓዲ ውሽጢ ይኹን ኣብ ሙሉእ ዓለም ዝነብር ህዝብና፣ ናይ ቦታ ርሕቀት ይኹን ናይ መነባብሮ ኣፈላላይ ከይዓገቶ ሓደ ኮይኑ ነዚ ቃልሲ፣ ነዚ መኸተ ኣብዚ ሕዚ ዘለናዮ ደረጃ ኣብፅሕዎ ኣሎ። ኣብፂሕኩምዎ ኣለኹም። ነዚ ቃልሲ ኣብዚ ምብፃሕ ኣብ ጎንኹም ዝነበሩ ኣብ ኩሉ ዓለም ዘለዉ ደገፍትናን ፈተውትናን እውን ብምሉኡ መጀመርያ እንኳዕ ደስ በለካ ክብል ይደሊ። ምኽንያቱም ካብ ዘበነ ካብ ጥፍኣት ናብ ህላወ ኣሸጋጊሩና እዩ። ዘርኢ ከፅንቱ ዝተለዓሉ ሓይልታት ኣሕፊሩ ኣብዚ ደረጃ ኣብፂሕዎ ኣሎ። ይኹን እምበር እቲ ቃልሲ ኣይተወደአን። ሕዚ እውን በቲ ዝለዓለ ደረጃ፣ ብዝለዓለ ናይ ቃልሲ ተሳትፎን ሕቶና ክሳዕ ዝምለስ መወዳእታ ናይ ምብፃሕ ዕማም ክርሳዕ ከም ዘይብሉ ክንቅፅሎ ከም ዘለና ከዘኻኽር ይፈቱ። ብዝተረፈ ሰራዊትና እውን እዚ ቃልስን መስዋእትን ዓወትን መለለይኡ ዝኾነ ህዝብና ኩሉ ዝከኣሎ ድጋፍ እንዳገበረልና እዩ። ኩሉ ዝከኣሎ፣ ክገብሮ ዝኽእል ኩሉ ኣብ ምግባር ኣብዚ ኣብ ምብፃሕ ኣብ ጎንና ኣሎ። ንሕና ድማ ብግዴና ዝተዋሃበና ሓላፍነት ብምፍፃም እቲ ቃልሲ ኣብ መወዳእታ ክነብፅሖ እጃምና ከነውፊ፣ ዓቕምታትና ሓይልና እቲ ፀገም፣ እቲ ፀበባ፣ እቲ ከበባ ኩሉ ክነሕፅሮ ኣብ ዝለዓለ ምድላውን ናብ ዝለዓለ ደረጃ ዓቕምታቱ ከዕብን በዚ ኣጋጣሚ ፃውዒተይ ከቕርብ ይፈቱ። ዝተረፈ ኣነ ከም ናይ ሰራዊት ኣመራርሓ ኩሉ ዝወፈርናዮ ዕዉት ንክኸውን ኣብ ጎድንና ኮይኑ፣ ኩሉ ሻብ ዝጎደለና ኩሉ ዝምልአልና ህዝብና ደጊመ ከምስግን ይፈቱ። ምስጋና እኳ እንዘይኮነ ዘለኒ ኣድናቖትን ኣኽብሮትን ክገልጽ ይፈቱ። ኣነ እውን ክሳዕ መወዳእታ ክገብሮ ዝኽእል ኩሉ ከም ናይ ሰራዊት ኣመራርሓ ኩሉ ክገብር በዚ ኣጋጣሚ ቃል ይኣቱ። ህዝቢ ትግራይ ኣብዚ ዘለዎ ኮይኑ ከም ሓደ ከም ንህቢ ዓሲሉ ነቲ መሪርን ፈታንን መድረኽ ከከቢዱ ብፅኑዕ መስዋእቲ ኣብዚ ኣብፂሕዎ ኣሎ። እዚ ሓደ ዓብዪ ዝላ እዩ። ክትጠፍእ ዝተፈረደልካ መጥፋእትኻ ናብ ቀልቀል ጥፍኣት ዘብፅሕኻሉ ሓደ ዓብዪ ናይ ቃልሲ ምዕራፍ ሰጊርካ ኣለኻ። እዚ ኣብ መወዳእታ ንምብፃሕ ዝበለካ ለኽዐካ ከይተዓንቀፍካ ቃልስኻ መወዳእትኡ ንምብፃሕ ሕዚ እውን ኩሉ ዓቕምኻ ከም ልማድካ ኣጠናኺርካ ንክትቅፅል እና ከም እትቅፅል እምነተይ ዝፀንዐ እዩ። ፈተውቲ ህዝቢ ትግራይ እውን ኣብ ዝሃለኹም ሃሊኹም ንህዝቢ ትግራይ ዘለኩም ክብርን ፅኑዕ ደገፍን ኣጠናኺርኩም ከም እትቕፅልሉ በዓል ሙሉእ ተስፋ እየ። ጅግና ተጋዳላይና ሓወልቲ ዝለመድካ ሕዚ እውን ንብዓትን ደምን ህዝብና ሓቢስካ ክተድርቆ ዝጀመርካዮ ኣብ መወዳእትኡ ንክተብፅሖ ኣብ መወዳእትኡ ንምብፃሕ ዘኽእሉ ዓቕምታት ኩሉ ክትፈጥር ዝጀመርካዮ ምድላዋት ኣሐይልካ ንክትቅፅል ከተሓሳስበካ ይፈቱ። ፅንዓትን ዓወትን ሕዚ እውን ናትና እዩ።